جنك أجن كان لستقدس يسجد لك أزلك أسجد كل برك ولك يتكنى كل لسان أنت وتعملك عملك توجهك عزفن بسنجس أملاك أنت لكل زسك ولكل ذا نفس نتوا كنن كما مهارنا قدس ولك أن زي بلانت مسسوات تصلي كما زول قدوس قدوس قدس إجابي رملخنا زين بركة زلخان كل اللي في كار منزل عالم تنبه كم سراك سامرا كم سميك صاربو بسم كان زل عالم تمسكنا يكون سلام لخنتك سلام فتارينتك سلام قويتنتك سلام نكسنتك سلام ملكوتنتك قدس إجابي رملخنا نخبرك كان مسكنك كان قلقلك كان جزاك كان سجدك كلام ساعات معلتي زبارك كنا نسرع خمس ساعات زي مشجعان ساعات زي تيجي عند ما أرخلنا نصلي صلاة سخات تقبل له تمرنا قال كادما نحنا تقبلنا ونسمعه سمعنا أنا أغم فلتلو فليتنا دما مقد خحجنا مودعتنا ناخد صبغ له حق زلنا عالم سلام نزازل لنا هاجر سلام هاجرنا نهزمنا نقرابتنا من قنا سلام هبن زلوا كتن عقرقرن دما إيجابي رام لخنا سقايا كل ولنا إذا بهاد زلوا زت سلام دما فتصم سلام برا ساعات حليف كاي كل سلام تخونم سباي كونن زعرق ساعات تعرق سلام كما خمبر كاب سباي كونن مسرات حلفو سلا تخلو قفعين موتن ما سيتن ريخا إيجابي رام لخنا سلام كتور دلنا أنا بخان أنكعرر لنا كم حرت كم بدلنا تقيدنا أب حمام زلوا فوصلنا بحزن زلوا صانان علنا كأني غم زلوا هولم سمين زلوا نسعيهم سجاب نفس التأثر تحيم في حد ولد معك كبار أبصوا عن زلوا دم مسترب ترى لهم بنادينا قد سرنجل مريم ملادنا نيملا ترى دعنا ترى بيتنا ولا تنسأل كان سمايتها تنصلت أي تفلينا نفس حقنا نفس واريخ هلنا نفس عرفت حبلنا حزنا ناس أنا على ناس ولدنا يوم كلهم بارخ لنا مع حاجة خون جورلنا ببزلنا يد مقام نفس تفاعات كابسجا قدعات حلونا أبسماء تنبر ربنا سنكاي قدس من قصات إنسان قال كام تاب سماي كم دمام دريكون على تنجرانا لما حبنا إحنا نزود دولنا بدلهم زحدقنا لهم بدلنا وسمان تقلنا كوكفاد إحنا نمبر أفتنا يتتونا من قصن حيلين كبر نزل عالمنا تكايما أمين وزت يا مريم بناي قدس قبل مدى سلام لك الله حلنا غدن قلي خي بس قاهون دن قلي خي هذا إيجابي هتسوى بيتا سراوي سلام لك الله السغي كابعن السبرقتي خي فركر سفهم برخي وملة تسقى إيجابي مساقي قوف الست دسفلكي حتياتنا سريلنا نفت ودق يذكر سوس من تانا محرات لما ندنا أمين يفتحوا يشرق جنوب لكن مراني يذكر سوس كاني كانا سري حتيات دنساتي أبا سول دلو بركشاتي برهان أنتم أبي كانت فويد يكونت رون سيربس أنا بسمكم كونوا فتانا ونتهانا يرسين اسبرون سميت جيو مهارن نكرسوس مال عصر تغلتي جيو مهارن نكسوس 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 زحلفه محرن نابز مسحلونا بابن منفس قدوس بنت اجزيتنا مريم مهارن نكسوس مال عصر تغلتي بنت اجزيتنا مريم اجزيتنا مريم مهارن نكسوس بنت اجزيتنا مريم مهارن نكسوس بنت اجزيتنا مريم مهر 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 نكرسوس سقا قويتانا ايس كرسوس رجا بها ربون حبرت منفس كل سنة علينا بالعلو كلهم عزفن دربن كويني ورزا ساعات زي آمن بارسقا قويتانا ايس كرسوس أما قبرن مفصمتا ساعات معلتن يا كمون دقاس أمثال مسلو زغنات كم ودع تاقزي عد مسبت قصرنا مسكانا صلوت سناي نقر نزقبر لنا يقربها لجا بير أبون قويتنا ملقنا مدحنا ايس كرسوس نمسقنا لنا سويرنا ردينا يحلونا نغربنا تقبلنا أنت مع قبلنا نطعناك سعادة جاونا بسحنا أي حجوم بزعد بس على ديان بكل زمن وتنام بفصم سلام كحلونا كل نزح جابر ملقنا لمنا لنا وقويتنا جابير كل التعذاب بن قويتنا ملقنا مدحنا ايس كرسوس لأنه كل قبرنا من تقول قبرنا أو كل قبرنا مسكنا كلنا سل سور كنا نزر دخلنا نزحل خلنا نبخاون سل تعرف كنا نتقبل كنا سل تعرف كنا نزتنا خلنا سعادة جاون سل زبط خلنا نمسكنا كلنا وقويتها يقرب لنا أما كرسب سل زند منا كلنا كم محرد كون دلنا نزعد السؤال ديان كل زمن وطنا نعخاب بنفراب بفصم سلام كم بتصمها بنا كل غنات كل مكران حبون قول زخنة كل قبر سيطان مخرق فاسوات من العد سلام وقويتها كبير كاب كله هزب خاونار كاب زرياب زلنا يبوتاو نار يتعنون زحشن عزلنا تمنون كربيتين كل حال سلام كرنا كسلطان ذهب كنا نساخم كاب كله خفاد احنا نبالها نمبرنا فتنا يتتونا من قسن حيلن كبر نزل علمنات كإما أمين أو زيت يا مريم
بناي قدس جبريل كاب كله فعلنا بلانا برنا فتنا يتأتونا بتحد ودها بتحد ودها قيتنا ملغنا مدحنا يسكر صوص من تفقر سبيل بزقور محرتن قرتان مسخا معر محوي مزخنا وهبيوات منفس قدسين كبرن وغرمان وداسيان املخن بحبرات مسؤوب ناتكا ايو لمن كل ساعه نزل علم علم امين نين السحا مزمور 51 واملاك مسالخا محرنهم تعري ابي الرهقه ابا سايد مسس كواسا تبك حسبنك وحتياتي وناسبين انا ابا سايف اللي تعلقهم حتياتي كل جزء كل ما يبزر بخاص عدي فرجوان سون كاتر كبسان خاطر بدلكو عبد المخا كي جور كنا بابا ساتو ولد كنا كابا حتياتنا ستنن نحق او اشتغات لي عبو انت مهارن من تقصر سسم ازاترين كبرت كسول سبن تنزغت كتكاي ناسن تحقسات بعتان حقسنا سمع نغس كابا حتياتي كلن بزلا ابا سايم دم سسو املاح فري لب فطر لي صنع منفس قاوشتي حدث كابغت كاي دربين حقس من حن كامل سليت فعلني منفسون دغفن مقد خان مفرس خمرم اي حات انا بخم لس ايو املاح من حني كبدا دما نكفني لسانين صلك على الكتب لل يا غويتا في مسكانا خنغرس فنا فريق فت مسوات بها بدكاني تزي كون اسم قرب كل كان رن مسوات مرارايت وغوني خم مسوات املاح سور منفسي واملاح نسبرن كنت دبايت نقوني خان سيم صغها سناي غبرلا مكاتيات يرسالم من شموسات بزحر مسوات بمل مسوات باك بلكاي شو مسوي خارح قرب الكاي محلي لويا صلت غزيا دقاس نكرسن نغسين املاخي مسكانا قربلو حتياتي كحد قال لك لمنو فيديو يتولعتنا على بنا مزمور 130 أبونا بملأك السلام مزمور 130 حدن حبتنا رزنت مزمور 130 كلتن ممهر سارة مزمور 33 يتروس فاميلي مزمور 134 أنا خبصحة مزمور 137 أبونا بملاك السلام مزمور 138 حبتنا رزنت مزمور 141 ممهر سارة مزمور 140 كلتن يتروس فاميلي مزمور 146 أنا خبصحة مزمور 147 حبتنا رزنت مزمور 148 ممهر سارة عاويلكن كتب سحلنا يهن أبو مرقيتا يرى الله دي سكرين هو جن كابسة كابون سلازكونا كامنة صحافي كان بويلة اوكي هراش 248 هللويا እግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእክቲ አመስግንዎ ብሰለኩም ሰራዊት አመስግንዎ አቱም ፀሐይን ወርህን አመስግንዎ አቱም ብሩኻት ከዋክብቲ አመስግንዎ አቱም ናይ ሰማያት ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሃልፍ ሕግ ከዓ ሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባህርን ማዕሙቅን ኩልኩም አቱም ሃውን በረድን አፅሕታን ግመን ቃሉ ተስልጥ ቦብላን አቱም አኽራንን ኮራብትን ኩልኩም
فريتي أعوامن صهدتاتن كلكم أراويتن كلاتكم انسسان لما متبلون نفرتي عوافن نقصات مدرن كلاتكم أحزابن مسافنتن كلاتكم فررت مدرن أقبازن قرازوتن عبيت مسناشتو سمو بينو لعول إيو قرماؤو عبلع لسماين مدرن يمو نسم እግዚአብሔር يمسكنوه نهزبون قرني على العالم سلازي كلهم قدسانو دق إسرائيل اتز قربو حزبي يمسكنوا له هاليلويا سوري قلطفة قوي متصني رمو ليت كي كوني لا يبدي تبغى الله منه على هو يسمع لنا ቅዱስ እግዚአብሔር ጸባኦት ፍጹም ሰማያት ወምድረ ቅዱሳት ስባቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق مع أملاك زفره مصنع إسرائيل ونسبة نبره منفس قدس ما نبره نتمسك زعير كيرا يومات كان زر ما بمنفس قدس سجل يجلون نبره بمنفس كأنا بيت مقدس مس أولادنا تيجي تصحان كم سرعات جو قبرهم ساعته وسمان دم أبي راح أقفه نعم لاهم كم زنا ولا بارخو ويتاني تنازع مقلات برهان نزبغ إسرائيل ونكبرت خون أبكر مخلف الزد على خيو مدحن كعينتي كبرايا سحجي كنت زربا خابت بسال نباري خاب سلام تفان وإخاب المسكان إجابير أملاك يكون أمين أو كل ساس أملاكنا مسير ربها منفس قدس لمن كل ساعة نسجد الكالونا أمين آمين على هو يسمع لنا حبتنا رزنت كفلتات صلوت الشيء كما يوعلكم إجابير مسكين كفلتات صلوت إنه أبقد مئتي قنع فرادي كقوم تدالي علىه أتي أب مجدعي زحلف عدمي نخنني نفردي بقع سلزقوني ببزح حاتياتي إرعدن قدقتن علىه جن كنفسي جنا أب مريت نبري كعب هاللغز تنسعي مخنياتو مريت أب مقابر أيود بصونيو أموت ونز ذكري البون أب جهنم ونز مسكوني البون مو كابدك أستيكي تنسيكي نب ندحانيخي بنسحة وأملاخي محرنن ندحنن النابلكي تمهتني سبحان الله والمنفس قدوس امين اللي هو تسمع لنا بيتروس فاميلي موائل سب سيودا قال هو تسمع لنا امين هو على سب زي ودا اذا عالم زي كان العالم زنبر انت زخون سي نفسي نصور زخونه مخيات مهل وكينيرو ግን ከትጽዩፍ ዝኮነ ተግባራትክን እቲ ሕማቅ እከይክን ኣብ ቅድሚቲ ሓቀኛ ዝቅላዕ ኣብ ዓራት ሓጢያት ተሰጢሕኪ ኣብቲ ሸለልተኛ ከዳዕን ስጋኺ ኮለኺ እንታይ እዩ እቲ እትብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከክ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑዝ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግድስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍልበይ እናውቃዕኩ ኦ ኣምላኽ ኣነ ገበነኛ እየ እሞ ይቅር በለለይ እብል ኣለኹ ይዘልፈኒ ወዘለፈኒ ወለዓለም ዓለም ኣሜን آمين قال هيوت يسمع لنا ኣሜን حبتنا هيوت ونصحت دنجل شبونا قال هيوت يسمع لنا آمين ونصحت دنجل نباريخي اتي قلطف سلال رديئت كزاركهي اتي أب حلنا كم حبل زقامات الكفو حسابات كابع رحيو نتحمنتي نفسي بخمتن عزيو هلواتات في والمو ناب ጸሎትን ምንቅቃሕን ኣበግሲያ ምክንያቱ ንስኺ ከኣሊፍ ምሕረት እትልምኒ ኣላይት ኣደኢኺ ኣደ ምንጪ ሂወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ሃሌሉያ ሃሌሉያ ኣሜን آمين قال هيوت يسمع لنا ኣሜን ቃል ህይወት ይስማዕልና ኮና حاونا ساميل أو قويتا لزاليت زيا وقويتا بزاليت زيا نعم وبزي حتيات كنحضر حلونا وأملاخ بوتاتنا نسخة بروخيخا برختك أزيو بزحيو
ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ወጎይታ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኾነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ኸ ኣብ እዋን ምግቢ ትህቦም ኦ ኣምላኽና ንመድሓኒናን ኦ ተስፋ ኩሉ ሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓልየት እዚ ንዘለዓለም ተድሕነናን ትዕቅበናን ኣሜን ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ወጎይታ ብሩኽ ኢኻ እሞ ክብርኻ ኣብርሃለይ ወጎይታ ምሕረትካ ንዘለዓለም ይነብር ወጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለዝኾንካ ኣይትንፀገኒ ወጎይታ ንዓኻ በዲለ እሞ መሓረንን ንነፍሰይ ኣድሕናን እናበልኩ ፅላ ኣለኹ ወጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ ኣምሃረኒ ንስኻ ኣምላኸይን ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዕ ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ او قدم عالم زنبر كان نزل عالم زنبر زلخان أبون ودن منفس قدسن نعها مسجانا وداسي قرما يقبأ له من كل ساعة نزل عالم عالم أمين او لعل قويتا بأخا إما ننسم كام زمارن سنة يمو محرد كاب تتصبح حق إنك كاد ماليت ليت أزنتو آمين على هوت يسمع لنا حبتنا مع أزاك قدسان وداسي سلس قدس أمين حراي كبر مسكانا مدحني على مكان كم يمسكهم ربنا እግዚአብሔር ይመስገን አሜን ዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ሕያው ዘይመውት ኣብ ሳልሰይቲ መዓልቲ ካብ ምውታት ዝተንስአ ብምስጋና ናብ ሰማይ تعرق أبي مان أبو استقمت أب هيانن موتانن فرد كم بحدش كما تسيو أو قيتا محرنا مسجانا أبون نودن منفس قدسن لمن كل ساعة نزل عالم عالم آمين آمين عليه وقت اسمع لنا آمين ميتي هم زل لهم أبنا يغرتا او سلس قدس محرنا او سلس قدس محرنا او سلس قدس محرنا او غويتا حتياتنا حدقلنا او غويتا بدلنا يتسبسبلنا او غويتا بسانا يقربلنا او غويتا نحمات زغاب صحيمون تقدسم كايد كافوسم او غويتا نتوم زموت بوتاتنا نديتاتنا نحواتنا نحاتنا كعنف سمعرف او غابات ياد نصخون كا غويتا محرنا او كوب حاتيات نصخون كا غويتا ردعنا لما أنا أتقبل لنا كبر المسكانة بفصل معرقن قدسنا نعخي قبع أمين أقويتا محرنا أقويتا محرنا أقويتا بارخنا أقويتا بقعات قرنا مسكانة غمزدنا غنسلب سمايات بربنا سمكاي قدس من قصغات تمسا فأركام تاب سماي كم دمام دريخو إنا علة تنجرانا لما هبنا إحنا نزبدلنا بدلهم كم زعرقنا لما بدلنا أنسانا دقلنا كفادحنا نمبر فتنا يتأتونا من قصنا حيلم كبر نزل عالمنا تكايم أمين وزت يا مريم بنا قدس جبريل ملاك سلام تا سلام لكم حلنا غدن قلي غيب سقافون دنقلي أدي جابير تباد قويتا سراوي سلام لكم لهم سقواني سبرتي فركر سخون برغم تسقى جابير مساقي يوفست دسفلك أتياتنا أخسري لنا نفت መምህር ሳራ ምስጋና ንቅድስት ድንግል ማርያም ربي مرقيتا او قدست ملأت ጸጋ كل ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ንብለኪ ጸሎትና ሰላም ንብለኪ ምንተ ኃጢአትና ካድገልና ናብ ፍቁር ወድኺ ጸሎትና አርግልና ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ንብለኪ نهاتيات نفسنا هاديقو كمهرنا نابويتانا لمنلنا او قدست دنگل مريم ولادت املاك نزر اسب منتي امالادت نابودخ يسوع كريستوس بهدقت هاتياتنا كتصغونا لمنلنا او ناي حق نغست دنگل سلام نبلكي او نامان الاملاكنا زولد كلنا كراسرنا سلامتا نقربلكي او دنگل قويتانا يسوع كريستوس تأمنت عمالادت هاتياتنا من تكهات قلنا تذكرنا
አሜን። ቃለ ሕይወት ይስማዓልና ጴጥሮስ ፋሚሊ መእተዊ ጸሎተ ሃይማኖት ቃለ ሕይወት ይስማዓና መእተዊ ጸሎት ሃይማኖት ኦ አዳ ሐቀኛ ብርሃን ነኽብረኪ ኦ ቅድስ ድንግል ወላዲት አምላኽ መድህን ዓለም ስለዝወለድክልና መጽኡ ኸዓ ንነብስና ስለዘድሓነና ነመስግነኪ ኦ ጎይታና ንጉስና መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና አሜን አሜን። ቃለ ሕይወት ይስማዓልና ሃብትና ረዘነት ጸሎተ ሃይማኖት እሺ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ሁሉ ብዝኾነ ወልድ ኣብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምጥፍነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ድማ ንህያዋንን ምውታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተነግረ እዩ ልዕሊ ኩሉ ብዝኾነት ናይ ሃዋርያ ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ምውታን ንዘለኣለም ዝመጽእ ህይወት ተስፋ ንገብር አሜን። ቃለ ሕይወት ይስማዓልና አሜን። ቃለ ሕይወት ይስማዓልና ጎይታ ጸሎትና ሰሚዕኻ ሓጢኣትና ሓደገልና ክሪያ ላይሶን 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 ላይሶን ክሪያ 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 ላይሶን ሃብትና ፍረ ወይኒ ቅዱስ ቅዱስ ميت يخزن لها فروينت سمعنا انت اللي هي الراي مع ذاك قدسان أبي قدس الراي الشيء الراي سمع له هو سمع له الراي قدس እግዚአብሔር ጎይታ ሰራዊት ሰማይን ምድርን ብኽብርኻ ብልግስኻን ሙሉኣት እየን ኦ ንኹሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን ምኽንያት ኣብ ግዜ ሽግርናን ጭንቀትናን ብዘይካ ረዳኢ የብልናን ኦ ኣምላኽና ኣባና ሕደር ንበደልና ይቕረታ ምሕረትን ግበረልና እቲ ብድሌትን ብዘይድሌትን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ
ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቅረበለና። ኦ ጎይታ ከም ፍቃድካ ደኣ እምበር ከም ተግባርና ኣይኹን። አሜን። ኦ ጎይታ ብቕዓት ግበረና ምስጋና ጎይታ ብቕዓት ግበረና ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገና ክፋድህንና እምበር ኣብ ፈተና ይትእትወን መንግስትን ሓይልን ክብርን ዘለኣለም ናትካ ኢማ ኣሚን። እዙት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ብስጋኹ ድንግል ኢኻ ደ እግዚኣብሔር ተዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ረሆም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ናይ ንስሓ ጸሎት ወጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኩም ብቓል ብሓሳብኩም ብኩሉ ዋሳትና ዝሓጣና እዩ ንስኻ ርሕሩሕ መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓረቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ደይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክ ካልኣኸልና ፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝፅሎ ጸሎት ወጎይታ መሓረና ምሕረትካ እውን ኣብዝሓልና ወኣብ ነብሲ ወከፍ ሰዓትን ግዜ ናብ ሰማይ ምድርን ብክብረት ሰገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰንማያት ተመላእኽን ርሕሩሕን ነቶም ኣነ ዝቐደማዮም ሓጢአተኛታት እውን እትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማናና ትቕበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና ንስ መርሕ ማምና ፈውስ ሓጢአትና ሓደገልና ካብ ኩሉ ክፋእ ሓዘንን ስቅያት ድብር ዳአና ብህልውናን ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሉ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብርን ምስጋናን ኣምላኽ ይኹን አሜን አሜን። ቃለ ሕይወት የስማዓልና ዝኸበርኩም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ሸዓተ ሃብታት ቅድስቲ ቤተ ክርስቲያን ኣብዘ ዘለኹሞ ኩርናዓት ዓለም ኮንኩም ብጥባትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና ኣብ ዝሓለፈ ናይ
زحلف سمون ناي سلوس قبائنا كم فقط እግዚአብሔር بحبرت زرعنايو اب شمون عسرته نتبي شمون نتبي سلسته جميرنا سلطانن تلوخون قدس بيت خريستيان زبرينا قداماي نزي امنو وانجيل مسباخ كلاي نتوم زامنو بقال املاخن بصقون مهناصن معباين ثالثاي مفصام منفساوي مستيرات رابعاي سنه سرعات مستمهارن مقطعن عمشاي سعابين نعقد قبل علي بيت خريستيان نبيت خريستيان زستنعق تكبارات محدرا بيت خريستيان كمون مدمدمتا زبل بحاف الشارعنا نيرنا كم فقاد እግዚአብሔር لومي مبل 11 مالتيو فرها እግዚአብሔር ጥበብ ቅዱሳን زبل አርስቲና ህንሪ بسلام جميرو بسلام كفصمنا اتنسمعن نببون كا بعين لبونا باذن لبونا سمعنا اب توتو لبي كنعقرو زتكبر حلينا اخو هبرنا نا እግዚአብሔር ቅዱስ فقاد يهونلنا نእግዚአብሔር مفرح نخفات مصلاعيو انوين تعبيتن تمكحتن كفو اخايدان قنان عفن اصلئ مثالي شمونت 13 نእግዚአብሔር مفرح نخفات مصلاعيو انون تعبيتن تمكحتن كفو اخايدان قنان عفن اصلئ مثالي عرف شمونت 13 قال እግዚአብሔር كم زرغاغصلنا እግዚአብሔር ንወዲ ሰብ ዝሃቦ ቀዳማይን ዝዓበየን ጥበብ ፍርሃት እግዚአብሔር እዩ ኣብ እምነት ዘሎ ሰብ ንእምነቱ ዝእዘዘሉ ንእምነቱ ብግብሪ ዘርየሉ ጥበቡ ፍርሃት እግዚአብሔር እዩ ዝኾነ ክርስቲያን እምነት ሃሊዎ ፈሪሃ እግዚአብሔር እንድሕር ዘይብሉ በእምነቱ ዝሓጣሉ አጋጣሚታት እዩ ዝበዝሕ እትናይ ጥበብ ምንጭ ዝኾነ እግዚአብሔር በጥበቡ ንኩሉ ፍጥረትን ሕጋጋትን ምስፈጠረን ምስሰርዐን እታ ንወድሰብ ዕውት ህይወት ክመርሕ እተድልዮ ጥበብ ክገልጽ ምስደልየ እንታይ ከም ዝገብር እቲ ቅዱስ ጽሑፍ ሽዑ ንጥበብ ረአያሞ ገለጻ ዓሚቁውን መርመራ ንሰብ ድማ እንሆ ፍርሃት እግዚአብሔር ጥበብ እዩ ካብ ክፉእ ምርሓቅ ከዓ ምስተውዓል ይበለ ብምባል ገሊጽልና ኣሎ ኢዮብ 28 ስለዚ ወዲ ሰብ ካብ ፍርሃት እግዚአብሔር ዝበልጥ ጥበብ ከም ዘይብሉ በቲ ዘይምርመር ኣእምሮኡ ኣረጋጊጹልና እዩ ብዘይ ፍርሃት እግዚአብሔር ካብ ክፋት ርሒቁ ኣብ እግዚአብሔርን ኣብ ጽድቁን ክዕቆብ ዝኽእል ሰብ የልቦን ንሰብ መስተውዓል ምዃኑ ዘረጋግጸሉ ድማ በቲ ካብ ክፋት ናይ ምርሓቅ ኣቕሙ ጥራሕ እዩ ፍርሃት እግዚአብሔር ዝግለጸሉ ክልተ መልክዓት ኣለዎ እቲ ቀዳማይ መንፈሳውን ግብራውን መልክዑ ኸውን ከሎ እቲ ካልኣይ ድማ ኣካላውን ስምዒታውን መልክዑ እዩ እዚ ኣካላውን ስምዒታውን መልክዑ ዋላ ኣባጋንንቲ ከይተረፈ ዝርአ ብርቱዕ ራዕድን ምንቅጥቃጥን ዘስዕብ ባህርያዊ ፍርሃት እዩ እቲ መንፈሳውን ግብራውን መልክዑ ግና ኣብ ቅዱሳን መላእኽትን ኣብቶም ኣምላኻዊ መልክዖም ዘየጥፍኡ ቅዱሳን ሰባትን ጥራሕ እዩ ዝርከብ እዚ ዝዓይነቱ ፍርሃት እግዚአብሔር ድማ ንጽድቂ ብምፍቃርን ብምትግባርን ከምኡ ከዓ ንኃጢአት ብምጽላእን ብዘይ ምግባርን ዝግለጽ እዩ ሐዋርያ ቅዱስ ያዕቆብ አጋንንት እውን ያምኑን ይንቀጥቀጡን እዮም ስለዝበለ አጋንንት ፍርሃት እግዚአብሔር ከም ዘለዎም ፍጡራት ገርና ክንሪኦም ዝከኣል ኣይኮነን ምክንያቱ ብዛዕባ አምላኽ ከሳዕ ዘንቀጥቅጡ እናፈርሑ ክንሶም ግን ከዓ ንግብረ አምላኽ ከቃወሙን ከፍርሱን ዝነብሩ ፍጡራት እዮም ስለዚ ስምዒታዊ ፍርሃት ግን ከዓ ግብራዊ ድፍረት ዘለዎ ናይ ጥፍኣት መናፍስቲ እዮም እምበኣር ተሓቀኛን ጻማ ዘለዎን ፍርሃት አምላኽ እቲ ጽድቂ ዘፍቅር ዓመፃ ከዓ ዝጸልእ ግብራዊ ፍርሃት እዩ ናትና ኾነ ናይ ካልኦት ሰባት መንፈሳዊ ህይወት ክንግምግም ከለና
بار بتن صدق زلونا فقرن تأزازنتن بتن حاتيات زلونا صلن رحقت كخون يزقبو تمرحقنا دما نتأكوي تقبار كاباخا خمز رحق مقبارن بعلخا خابت أكوي تقبار حبرتن بمرحقن يزفتسم كريستوس قويتانا نابزا مدرزيا بأكال سقازمته فرحات እግዚአብሔር እንታይ ምዃኑን በኸመይ ከም ዝልግለጽን ብግብሪ ምእንቲ ኸርየናይ ስለዚ ብዘይ ፍርሓት እግዚአብሔር ንክርስቶስ ክመስል ዝኽእል ሓደ እኳ የልቦን ቅሬታ ብዘይካ ክርስቶስ ካልኦት ካማና ዝደኻሞም ናይ እግዚአብሔር ሰባትን بفرحات እግዚአብሔር ናይ ምምልላስ አርአያ ሓዲጎምልናዮም በአብነት ክንጠቅሶም እንኽእል ሙሩያት አቦታት ድማ ኢዮብን ዳዊትን እዮም እቶም ፍርሓት እግዚአብሔር ዝተሓሓዝ ጥቅስታት ዘይተጠቅሰሎም ካልኦት ቅዱሳን እውን ናብ ቅድስና ክበጽሑ ዝኽእሉ ብፍርሓት እግዚአብሔር ጥራሕ ምዃኑ ክስወረና ኣይግባእን ሓደ ሰብ ፍርሓት አምላኽ ከም ዘለዎ ዘረጋግጸሉ መገዲ ኩሉ ግብርታቱ ምእንቲ እግዚአብሔር ጥራሕ ኢሉ ዝገብር ምዝኸውን ንዑ ንበይኑ ጥራሕ ዝግዛእ ምዝኸውን ንእግዚአብሔር ዘይ ምፍራሕ ማለት ድማ ንእግዚአብሔር መንዓቕን ምድፋርን ማለት እቲ ንዛረቦ ዘረባ እናሓስቦ ሓሳባትን ወይ እውን እቲ ንገብሮ ግብርታት ዓይነቱ ብዙሕን ዝተፈላለየን ክኸውን ይኽእል እዩ ዋላ ሰናይ ተግባሩን እንተኾነ ብፍርሓት እግዚአብሔር ዝተደረኸ ምስ ዘይከውን ኣብ እግዚአብሔር ዝወሃቦ ትርጉም ንዕቐት እዩ ዝኸውን እግዚአብሔር ድማ ነቲ ተግባርና ንበይኑ ዘይኮነስ ነቲ ድርኺት ስለ ዝመዝን 1,000,000 ቅርሺ ብዘይ ፍርሓት አምላኽ ካብ ዝሃበ ሰብ ብፍርሓት እግዚአብሔር ተደሪኹ 2 ሳንቲም ዝሃቦ ሰብ ዘስምሮ ምክንያቱ እቲ ፍርሓት እግዚአብሔር ዘይብሉ ሰብ ዋላ ነቲ ግብሪ ጽድቂ ብምህሮን ባህልን ናይ ሰብ ተደሪኹ እዩ ዝገብሮ እግዚአብሔር ከዓ ንምህሮ ባህል ሰብ ኣዝዩ ይጽየፎን ይፈርዶን እምበር ኣይቅበሎን ኣይግድሶን ድማ ኣይዕገሶን ድማ እዩ ሬታ ኢሳያስ 29:13-14 ቆላስይስ ምዕራፍ 2 ቁጽሪ 8 ከምኡውን ቁጽሪ 20-22 ፍርሓት እግዚአብሔር ገና ካባዶ ካብዘ የለ ነገር አይመጽን ፍርሓት እግዚአብሔር ከዓ ነዛ ሐቅ እዚ ጽቡቕ ገይሩ ስለ ዝፈልጦ ከም ተሐዋርያ ቅዱስ ጴጥሮስ ኢልዎ ዘሎ ንፍርሓት እግዚአብሔር ዝኸውን ኩሉ እዩ ዝህበና ቃልን መንፈስን ናይ እግዚአብሔር ፍርሓቱ ካዕጥቁና ዝተዋህቡና እዮም እቲ ኣብ ቅዱሳት ጽሑፋትን ኣብ ገዛእ ህይወትናን ኣብ ካልኦትን ተጋሂዶም ንሪኦም ግብርታት እግዚአብሔር እውን ፍርሓት ኣብ ገዛእ ህይወትናን ካልኦት ተጋሂዶም ንሪኦም ግብርታት እግዚአብሔር እውን ፍርሓቱ ዘስርጹልና ጸጋታት እዮም ናይ እግዚአብሔር ሓፈሻውን ፍሉይን ኣስተርእዮታት ወይ ግልጸት ኣስተንትኖን ርእስኻ ምምርማርን ኣብ ቅድሚ እግዚአብሔር ነቕርቦ ቁኑዕን ቅቡልን ጸሎት ከምኡውን ብእግዚአብሔር ብዝተፈላለየ ምኽንያታት ዝወሃቡና ቅጽዓታትን መከራታትን ኣብ ልብና ፍርሓቱ ዘስርጸልና ጸጋታት ናይ እግዚአብሔር እዮም ናይ ፍርሓት እግዚአብሔር ልዑል ኣገድስነት ክረአየና እንተኾይኑ ብመንጽርቲ ክንፈርሆ ዝኣዘዘና ኣምላኽን ብመንጽር ውልቃዊ ህይወትናን ብመንጽር እቲ ኣካሉ ዝኾነ ሕብረተሰብን ክንሪኦ ይግባአና ፍርሓት እግዚአብሔር ኣብ ዘይብሉ ዕግበት ዝበሃል ክህሉ ኣይክእልን እዩ ፍርሓት እግዚአብሔር ኮነ ቅድስት ቤተ ክርስቲያን ከምኡውን ከም ውልቀ ሰባት ኣብ ናሓድሕና እንገብሮ ምምርራጽ ፍርሓት እግዚአብሔር ትዛዓበየ ረቋሒ ክኸውን ይግባእ እዩ እቲ ዘገርም ከዓ እቲ ጥር ትብል ፍርሓት እግዚአብሔር ዘይብሉ ሰብ ክመርጽ ከሎ ነቲ ፍርሓት እግዚአብሔር ዘለዎ ሰብ ዝመርጽ ምዃኑ እዩ ፍርሓት እግዚአብሔር ንኩሎም ህዝብታትን ውልቀ ሰባትን ዝምልከት ኩሉ ግዜን ሙሉእ ዕድመን ዝጸንሕ ውሉድነትካ ዘረጋግጽ ከተውርሶ ዝግባአካ ከምኡውን ኣካል ናይቲ መሰላል እምነት ዝኾነ ኣዝዩ ልዑል ኣገዳስነት ዘለዎ እዩ
ازل علا قداسنا زلو وفرحات እግዚአብሔር ኣብ ዕለታዊ ማሕበራውን መንፈሳውን ህይወትና ዝግለጸሉ መገደታት ምህላው ቃል እግዚአብሔር በስፍሓት ገሊጽልናሎ ነዞም ፍርሓትና ዝግለጸሉ መገደታት እንተ ዘይፈሊጥናዮም እንተ ዘይጥሪናዮምን ፍርሓትና ትርጉም አልቦን ስምዒታውን ኮይኑ ጥራዩ ዝተርፍ ኣብዚ ትምህርትና ብዝርዝርን አስፊሕናን እንሪኦ ነጥቢ ክኸውን እግዚአብሔር ፍርሓቱ ኣብ ልብና ክሓድር ኣብ ህይወትና ድማ ክግለጽ ዝድለየሉ ብቑዕ ምኽንያት ኣለዎ እቲ ዕላምኡ ድማ ኣዝዩ ዕዙዝ ረብሓ ከጓናጽፈልና ስለ ዝደሊ እዩ መብዛሕትና ነቲ ረብሓታት እቲ ኣዝና ኢና ንብህጎ ነቲ ብፍርሓት ኣምላኽ ምምልላስ ግን ኣይንደልዮን ኢና ዘይዘረኣኻዮ ስለ ዘይዕፀድ ግና ነዚ ረብሓታት ዘጓናጽፍዎ እቶም ብፍርሓቱ ተመላሊሶም ናብ ሕርየት ዝበቕዑ ጥራይ እዮም እግዚአብሔር ነቲ ብፍርሓቱ ዝርከብ ረብሓታት ኣስፊሑ ብዝርዝር ዝግለጸሉ ምኽንያት ንፍርሓት እግዚአብሔር ምርጫና ክንገብሮ ከተባዓና ስለ ዝደለየ እዩ ከምቲ ንእግዚአብሔር ምፍራሕ ኣዝዩ ብዙሕ ዓበይትን ረብሓታትን ዘለዎ ንእግዚአብሔር ዘይምፍራሕ ድማ ብኡ መጠን ኣዝዩ ከቢድን ነባርን ወፅዓ ኣለዎ ክንዲ ረብሓታቱ ኣስፊሕና ክንሪኦ እኳ እንደዘየድለየ ኣብ ኣገዳስነትን ውሕዳትን ሓሳባትና ጠርዲፍና ክንሪኦ ከድልየና እዩ ዝኾነ ሰብ ግና ካብ ባዶ ተበጊሱ ንፍርሓት ኣምላኽ ኣይጽየፎን እዩ ንፍርሓት እግዚአብሔር ከም ቅዱስ ንብረትን ባህሪን ከይሪኦ ኮነ ከይውንኖ ዝዕንቅፍዎ ማሕለኻታት ከም ዘለው ምፍላጥውን ኣዝዩ ኣገዳሲ እዩ ነዞም ዕንቅፋታት ከም ዝግባእ እንተኣለሊናዮም ከነወግዶም ወይ እውን ከየተዓናቕፉና ክንሰግሮም ንኽእል ኢና ብልዑል ተገዳስነት ክንሪኦም ካብ ዝግባአና ኣርእስታት ድማ ሓደ ድማ ቅድስት ቤተ ክርስቲያን ኣብ ኣገልገልታ ኮነ ኣብ ምእመናና ፍርሓት እግዚአብሔር ኣብ ምዕዛዝ ክትፃወቶ ዝግባእ ግደ እዩ ተቀዳማይ ክትገብሮ ዝግባእ ስጉምቲ ብዛዕባ ፍርሓት እግዚአብሔር ኣዕሚቁና ሰፊሕን ዓሚቁን ሰፊሕን ናይ ቃል እግዚአብሔር ትምህርቲ መሃብ ክኸውን ከሎ እቲ ካልኣይን ዝዓበየን ስጉምቲ ድማ ፍርሓቶም ብኸመይ ከም ዘተግብርዎ ዝገልጽ ግብራዊ ትምህርቲ ብምሃብ እዩ ብግብሪ ዝግለጽ ፍርሓት እግዚአብሔር ኣብ ኣገልገልታን ህዝባን ዘየስረጸት ቤተ ክርስቲያን ሰማያዊ ተልእኾኣ ዝረስዐት ምድራዊ ትካል ኮይና ከም ዝተረፈት ከነስተውዕል ይግባአና 11.1 ትርጉምን ኣብነትን ፍርሓት እግዚአብሔር ኣብቲ መሪሕ ጥቕስና ኮነ ኣብ ካልእ ጥቕስታት ተገሊጹ ከም ዘሎ ፍርሓት እግዚአብሔር ማለት ንኽፍኣት ምጽላእ ማለት እዩ እግዚአብሔር ምፍራሕ ንኽፍኣት ምጽላእ እዩ ኣነ እውን ትዕቢትን ትምክሕትን ክፉእ ኣኻይዳን ቄናን ኣፍን እጸልእ እየ ምሳሌ 8:13 ንሰብ ድማ እንሆ ፍርሓት እግዚአብሔር ጥበብ እዩ ካብ ክፉእ ምርሓቅ ከዓ ምስትውዓል እዩ ኢዮብ 28:28 ንኽፍኣት ክትጸልእ ዝገብረካ ድማ ንእግዚአብሔርን ንጽድቁን ስለ ዘፍቀርካ እዩ ስለዚ ፍርሓት እግዚአብሔር ክርስቲያን ኣብ መገዲ ጽድቂ ጸኒዑ ዝመላለሰሉ ናይ ህይወት በኽሩ ጥበብ እዩ ኢዮብ 28:28 ምሳሌ 1:7 ምሳሌ 9:10 ምሳሌ 15:33 መዝሙር ዳዊት ምዕራፍ 111:10 ኣብ መእተው ናይ ትምህርትና ተገሊጹ ከም ዘሎ ፍርሓት እግዚአብሔር ሰብ ለቢሙ ዝመረጾን ዝመሃዞን ጥበብ ዘይኮነ እግዚአብሔር በቲ ዘይመረመረ ኣእምርኡ ዝመረጸልናን ዝሰርዓልናን ጥበብ እዩ ኢዮብ ምዕራፍ 28:27-28 11.2 ክርስቶሳዊ ኣብነት ዋላ ካብ ብዙሓት ቅዱሳን ዘይረኸብናዮ ኣርኣያ እንተሎና እኳ እቲ ንፍርሓት እግዚአብሔር ብፍጹምነት ዘርእየና ግና እቲ ብተዋህዶ ሓደ ኣካልን ሓደ ባህሪን ዝኾነ ፍጹም ኣምላኽ ፍጹም ሰብ
ጎይታናን መድኃኒናን ኢየሱስ ክርስቶስ እዩ እዚ ድማ ቀድሚ ኣብ ሓድሽ ኪዳን በአካለ ስጋ ምግሃዱ ገና ኣብ ብሉይ ኪዳን ብቅዱሳን ነቢያት ዝተገልጸ እዩ ንመጀመርታ ግዜ ነዚ ሓቂ ብትንቢት ዝገለጸልና ድማ ቅዱስ ዳዊት እዩ ወአምላኽ ዙፋንካ ንዘለዓለመ ዓለም እዩ ዘንግ መንግስትኻውን ዘንግ ቅንዕናያ ጽድቅ ትፈቱ ረሲእነት ትጸልእ ስለዚ እግዚአብሔር አምላኽካ ሓለፋ ብጾትካ ብዘይተሓጎስ ቀብአካ መዝሙር 45 ቁጽሪ 6-7 እዚ ትንቢት እዚ ብዛዕባ ጎይታናን መድኃኒናን ኢየሱስ ክርስቶስ ከም ዝተዘርበ ድማ ሐዋርያ ቅዱስ ጳውሎስ ብመንፈስ ቅዱስ ተደሪኹ ከምስዕ ብምባል አረጋገጸልና ብዛዕባ ወዱ ግና አታ አምላኸይ ዝፋንካ ንዘለዓለመ ዓለም ይነብር በትር መንግስትኻውን በትር ቅንዕናያ ጽድቅ ፈተኻ ዓመፃኻ ጸላእካ ስለዚ እግዚአብሔር አምላኽካ ሓለፋ ብጾትካ ብዘይተሓጎስ ቀብአካ እዩ ዕብራውያን 1:8-9 ኣብዚ ጥቅሳት እዚ አታ አምላኸይ ተባሂሉ ዘሎ እግዚአብሔር አምላኽ ተባሂሉ ዘሎን ክልተ አካላት ስላሴ ተገሊጾም ተጠቂሾም ከም ዘለው የመልክተና ኣሎ እቲ ብዘይተሓጎስ ዝቕባእ ዘሎ አምላኽ ብጾት ዘለዎ ምዃኑ ነቲ ንዓና ንደቂ አዳም ብስጋ ዝሓበረና ነቲ ስግው ቃል ጎይታናን መድኃኒናን ኢየሱስ ክርስቶስ ዘመልክተና እዩ እዚ ብእግዚአብሔር አቦ ሓለፋ ብጾቱ ብዘይተሓጎስ ዝተቐበ አምላኽ ሓለፋ ክቕባእ ዝገበሮ ዕዙዝ ፍርሃት እግዚአብሔር አቦኡ ከም ዝነበሮ በቲ ጽድቂ ፈተኻ ዓመፃኻ አጸላእካ ዝብል ቃል ተገሊጹልና ኣሎ ፍጹም ሰብ ኮይኑ ብስጋ ኣብ ማእከልና ዝተመላለሰ ድማ ነታ ንዕኡ ተምስለና ፍርሃት እግዚአብሔር ብምልአት ምእንቲ ኸሪአና እዩ እቲ ብክርስቶስ ተገሊጹ ዝረአናዮ ደረጃ ናይ ፍርሃት እግዚአብሔር እቲ ዝለዓለ ደረጃ እዩ በቲ ንጽድቂ ዝነበሮ ፍቅሪ ኾነ ንዓመፃ ዝነበሮ ጽልኢ ንዕኡ ክዳረጎ ዝኽእል ሰብ ቅድሚኡ ኣይነበረን ብድሕሪኡ ከዓ ኣይነበረን ኣይክነብርን ድማ እዩ እዚ ድማ በቲ ካብ ሓጢአት ሙሉእ ብምሉእ ነፃ ብምዃኑ እዩ ዝተጋህደ ብሓጢአት ክኸሶ ኾነ ክረትዖ ዝኽእል ኣብ ሰማይ ኮነ ኣብ ምድሪ ከቶ ኣይተረኽበን ቀዳማይ ይቕሬታ ካልኣይ ቆሮንቶስ ምዕራፍ 5 ቁጽሪ 21 ዕብራውያን 4 ቁጽሪ 15 ዕብራውያን 7:26 ከምኡውን ብዙሕ ተወሳኺ መረዳእታታት ጥቅስታት ኣለዉ እቲ ካልእ ስጋ ለበስ ፍጡር ግና ካብ ሓጢአት ናፃ ክኸውን ኣይክእልን እዩ ሓጢአት የብለይ ንምባል ነቲ ባህሊኡን ንኣምላኽን ሓሳቡ ዝገብር ከቢድ ሓጢአት ዝቁፀረሉ ምክንያት ከዓ ንሱ እዩ ምሳሌ 19 ምሳሌ 30:13-20 መክብብ 7:20 ከምኡውን ተወሳኺ ብዙሕ መረዳእታት ጥቅስታት ኣለዉ እቲ ብዛዕባ ኣብቲ ስግው ቃል ዝኾነ ክርስቶስ ዝነበረ ፍርሃት እግዚአብሔር ዝገለጸልና ካልኣይ ነቢይ ድማ ነቢይ ኢሳያስ እዩ ካብ ትኹርት ጉንዲ ወይ ንእሰይ ከዓ ሓደ ጠጥዒ ክጭብጭብ እዩ ሓደ ጨንፈር እውን ካብ ስሩ ክፈሪ እዩ ኣብ ልዕሊኡ ድማ መንፈስ እግዚአብሔር መንፈስ ጥበብን ኣእምሮን መንፈስ ምኽርን ሓይልን መንፈስ ፍልጠት እግዚአብሔርን ፍርሃቱን ክዓርፍ እዩ ታሕጓሱ ኣብ ፍርሃት እግዚአብሔር እዩ ዓይኑ ከም ትርእዮ ኣይክፈርድን እዝኑ ከም ትሰምዖ ከዓ ኣይክብይንን እዩ ግና ኸንድኻታት ብጽድቂ ክዳኒ ነቶም ዓቃላት ምድሪ ከዓ ብቕንዕና ክብይን ብበትሪ ኣፉ ንምድሪ ክወቕዓ ብመንፈስ ከናፍሩ ድማ ንረሲኣን ክቐትሎም እዩ ጽድቂ ከዓ ቅናት ሓቂኡ እሙንነት እውን ማዕጥቆ ምሕኩልቱ ክኸውን እዩ ኢሳያስ 11:1-5 ጎይታናን መድኃኒናን ኢየሱስ ክርስቶስ ሱርን ዘርእን ናይ ዳዊት ምዃኑ ጨንፈር ተባሂሉ ከም ዝጽዋዕን ጎይታና ባዕሉን ቅዱሳን ነቢያቱን ገሊጾምልና እዮም ስለዚ ድማ ወዲ ዳዊት ተባሂሉ ይጽዋዕ ነበረ ራእየ ዮሐንስ ምዕራፍ 5 ቁጽሪ 5 ራእየ ዮሐንስ 22:16 ሮሚ 15 ቁጽሪ 12 ከምኡውን ብዙሕ ተወሳኺ
መረዳእታ ጥቅስታት ኣለዎ በበትረ አፉን በመንፈስ ከናፍሩን ዝወቅዕን ዝጓስን ጎይታ ንሱ በይኑ እዩ ራእይ ዮሐንስ 1:16 ምዕራፍ 19:25 ሐዋርያ ቅዱስ ጳውሎስ ውን ነተፈጽም ሰብ ዝኾነ ክርስቶስ ንአምላኽ መፍርሑ ብኸምዝ ዝስዕብ አረጋጊጾልና ኣሎ እሱ በዘመን ስጉኡ ከሎ በብርቱዕ ዓውያትን ንብዓትን ናብቲ ኻሞት ከድሕኖ ዝከኣሉ አቦ ጸሎትን ምህልላን ምስ አቅረበን ብዛዕባ ንአምላኽ መፍርሑ ምስ ተሰምዐን ወዱ እኳ ክንሱ በቲ ተሰቀዩ ስቅያት ምእዛዝ ተማሃረ ዕብራውያን 5:7-8 እምበኣር ንእግዚአብሔር ናይ ምፍራሕ ማለት ጽድቅ ናይ ምፍቃርን ዓመፃ ናይ ምጽላእን ዝለዓለ ኣብነትና ክርስቶስ እዩ እንብለሉ ምኽንያቱ ንሱ እዩ ዘለካ መጠን ናይ ፍርሃት እግዚአብሔር እናለዓለ ብዝኸደ መጠን ናብ ፍጹምነት እናቅረበካ ንክርስቶስ ነቲ ዝለዓለ ኣርአያና ብምልአት ናብ ምምሳል እናዓበኻ ትኸይድ ማለት እዩ ኣብ ክርስቶስ ዝነበረ ሓሳብን ባህሪን ኣባኻ እንተዘየልቦ ግና ኣብ ህይወትካ ጽድቅ እናወሓደ ሓጢኣት ግና እናበዝሐ ይኸይድ ካብዚ ከምዚ ይሰውረና እግዚአብሔር ባዕሉ ጎይታናን መድሓኒናን ኢየሱስ ክርስቶስ ንእግዚአብሔር አብኡ ዝነበረ ፍርሃት በዘደንቕ መገዲ ገሊጽዎ እዩ ፍቃድ አብኡ ጥራይ እምበር ናይ ገዛእ ርእሱ ፍቃድ ክገብር ከም ዘይደሊ ደጋጊሙን በአጽንዖትን ይገልጽ ነበረ ማቴዎስ 26:39-42 ዮሐንስ 4:34 ዮሐንስ 5:30 ከምኡውን ብዙሕ ተወሳኺ መረዳእታ ጥቅስታት ኣለዎ ካብ እግዚአብሔር አብኡ ዝረአዮ ጥራይ እምበር ካብ ገዛእ ርእሱ ዋላ ሓንቲ ኣይገብርን ነበረ ዮሐንስ 5:19-30 ዮሐንስ 10:32-37 ዮሐንስ 14:10-11 እግዚአብሔር አብኡ ዝሃቦ ጥራይ እምበር ካብ ገዛእ ርእሱ ኣይዛረብን ነበረ ዮሐንስ 5:19 ዮሐንስ 7:16 ዮሐንስ 8:28 ዮሐንስ 14:10-24 ፍርሃት እግዚአብሔር ማለት ከዓ እዚ ፍርሃት እግዚአብሔር ከተዛረቦን ክትነብሮን ዝኣዘዘካ ጥራይ ምዝራብን ምግባርን ፍቃድካ ሓዲካ ፍቃድ አምላኽ ጥራሕ ክትገብር ምኽኣልን እዩ ፍርሃት እግዚአብሔር ዝበሃል እቲ ከምዚ ዝበለ ምርጫን ውሳነን ዘይብሉ ሰብ እቲ ጽድቂ ዝጸልእ ንዓመፃ ከዓ ዘፍክር እዩ 11.3 ሰብአዊ ኣብነት ትርጉምን አገዳስነትን ናይ ፍርሃት እግዚአብሔር ዘርእዩና ሰብአውያን ኣብነታውያን ኣይተሳእኑን ፍርሃት እግዚአብሔር ካብ በቃላት ንላዕሊ ብግብሪ ተገሊጹ ክትሪኦ ከለኻ ብዝያዳ ነፂሩ ይዝረአየካ አቦና ኢዮብ ባዕሉ እግዚአብሔር ብቐጥታ ዝመስከረሉ ናይ ፍርሃት አምላኽ ሰብአዊ ኣብነትና አቦና ኢዮብ እግዚአብሔር ከዓ ንሰይጣን ከም ኢዮብ ገይሩ ንእግዚአብሔር ዝፈርሕን ካብ ክፉእ ዝርሕቕን ፍጹምን ቁኑዕን ሰብ ኣብ ምድሪ የልቦን እሞ ንባርያ ኢዮብሲ ኣስተብሂልካሉ ዶ በሎ ኢዮብ ምዕራፍ 1:18 ኣብዚ መለኮታዊ ምስክር እዚ ምልአት ትርጉም ናይ ፍርሃት እግዚአብሔር ከም ዝግባእ ተገሊጹሎ ካብ ክፉእ ርሒቑ ኣብ ቁኑዕ ነገር ስለ ዝተዓቀበ ፍጹም ሰብ ናብ ምዃን ዓበየ ዋላ ቤት ንሰብ ክበጽሖ ዝኽእል ዝኸፍአ መከራ ሓሊፉ ከብቅዕ ብጓሂ ተደሪኹ ብልሳኑ ኾነ በኻይዱ ፍጹም ከይተዓንቀፈ ብዓወት ወፀ እቲ ቅዱስ ጽሑፍ ድማ ከምዚ ዝስዕብ ብምባል መስከረሉ በዚ ኩሉ ኣይበደለን ንኣምላኹን ኣይነቐፎን ኢዮብ በዚ ኩሉ ነገር ብኸናፍሩ ኣይሓጠአን ኢዮብ ምዕራፍ 1:22 ምዕራፍ 2:10 ንሱ ባዕሉ እውን እቲ ዝነበሮ መጠን ናይ ፍርሃት እግዚአብሔር ጽቡቕ ገይሩ ስለ ዝፈልጥን ርእሱ ማዕረ ክንደይ ካብ ሓጢኣት ከም ዝነጽሐን ስለ ዘረጋገጸን ፍጹምነት ከም እተጓናጸፈ ተኣሚኑ ኣሎ ኢዮብ ምዕራፍ 9:21
اتنابز فصمنت زي زبقعو قراص مرجانا كايدان انتاي مخانخا بخمس السعب قليسو قالو እግዚአብሔር ገና አነ በየነይት መገድ خمس خيد يفلطيو يفتنني كم ورقها خوينه خوصيه يقريتا يفتنني كم ورق خوينه خوصيه اغاري اسيرو حزن تطنققون كم مگدوا يغلسكن كاب تئزاز كنافرو ايزنبلكن امزغبي كاب مزغبي ابليصه نقال عفو حلهوي ايوب 23 قصر 10 خلتن اتن منفسي زمرران كل زغل نمسليون زقدفني املاخي هياوي استنفاسي اوشتي منفس املاخون ابفنچاي كسع زلو كنافري كتو حسماي كزاربان لسانيون حسوتاي كتوسنيا كسع موتي كابت بزي قدلت مخاني ايغلسن نصدقاي ياسني حزو كتو ايسدون كابتن معلتات لبي سلحنتكوا اينقفنن ايوب 27 وزر خلته حساب 6 بزعباتي ابلب زحدرو فرحات እግዚአብሔር ተደሪኹ ዝገብሮ ሰናይ ግብርን አርሒቁ ዘሃደመሉ ግብረ ዓመፃውን ኣብ ምዕራፍ 29 ከምኡውን ኣብ ምዕራፍ 31 ኣስፊሑ ገሊጽወሎ ኣብ መወዳእታ ነቲ ዝፈተነ ሰይጣን ብሕፍረት ኣጎልቢቡ ብዓወት ምስ ወፀ ድማ እግዚአብሔር ነቲ ዝሰኣኖ ሁሉ ብዕፅፍታት ፈደዮ ኢዮብ 42 ቁጽር 10 ክሳብ 17 ለቅዱስ ዳዊት بفرحات أملاك تدريخو زتعاوتن بإግዚአብሔር كم لبي كبهال زبقعن كالاعي زعبي أبنه دادما قدس داويتي قداماي ساميل معراف 10 قصر 10 قبر هاوريات معراف 10 قصر 20 قدس داويت بعلون لبي أب كنداخا خوينو النابلة كمتا أب لب أملاك زلا كمتا فقادو خجبر زوسنن زتكبرن سب مخانو بزتفلالي مقدي يقلص نبره مزمور داويد 20 شوعتن قصر شمونته 50 شوعتن قصر شوعتن شمونتن 10 شوعته قصر 3 حساب 5 كمون بزح توساقت قصتات አለው ቅዱስ ዳዊት ማዕረኽንደይ ፍርሃት አምላኽ ኣብ ህይወቱ ይገዝእ ከም ዝነበረ ዘረጋግጸልና በታ ኣብ ሳኦል ኣብ ተቀንዲ ጸላኢ ዝነበሮ መዳርግታ አልቦ ምሕረት እዩ ቀዳማይ ሳሙኤል 19 ቁጥሪ 9 ክሳብ 10 ቀዳማይ ሳሙኤል ምዕራፍ 24 ካብ 1 ክሳብ 6 ቀዳማይ ሳሙኤል ምዕራፍ 26 ካብ 1 ክሳብ 25 እግዚአብሔር ብህይወቱ ዳዊት አዝዩ ስለዛዓገበ ድማ ንቅሬታ እግዚአብሔር ብህይወት ዳዊት አዝዩ ስለዛዓገበ ድማ ኣብቶም ዘርኡ ንሓያል ወለደታት ምሕረቱ አጽንዐ ቀዳማይ ነገስት ምዕራፍ 11 ቁጥሪ 36 ቀዳማይ ነገስት ምዕራፍ 15 ቁጥሪ 3 ሓሳብ 5 መዝሙር ዳዊት 89 ቁጥሪ 19 ሓሳብ 37 መርአያ ናይ ዝዕግበት ድማ ጎይታናን መድሓኒናን ኢየሱስ ክርስቶስ ካብ ዘር ዳዊት ክውለድን ወዲ ዳዊት ተባሂሉ ክስየምን ፈቀደ ማቴዎስ 11:1 ሉቃስ 1:32 69 ክሳብ 7 ሉቃስ 2:10 ክሳብ 11 ከምኡን ብዙሕ ተወሳኺ ጥቅስታት ኣለው ንኣምላኻ ምፍራሕ እናበርትዐ ምእንቲ ኸይድ እግዚአብሔር ነቲ ናብ ፍርሓቱ ዝመርሕ ቃሉ ከጽንዓሉ ይምሕፀን ነበረ መዝሙር ዳዊት ምዕራፍ 119 ቁጥሪ 38 ስለዚ በዚ ኣብ ጎይታናን መድሓኒናን ኢየሱስ ክርስቶስ ብኩሎም ቅዱሳንን ንጽድቂ ብምፍቃር ንዓመፃ ብምጽላእ ዝተገልጸ ፍርሃት ኣምላኽ ከነስተውዕሎ ከነጥርዮ ኣብ ኩሉ ዕለታዊ ማሕበራዊ መንፈሳውን ንጥፈታትና ከነዘውትሮ ይግባአና ንእግዚአብሔር ምፍራሕ ማለት ንእከይ ከተርሕቆን ምኽኣል ማለት ምዃኑ እምበኣር ብንጹር ክርዳእና ይግባአና ናብ ጽድቂ ገጽና ክንጽጋዕ እንኽእል
كاب اكي كنرحق مس انخل ترايو نأكي اترحق اللو تخيل بخلتا مقدي يو سلقالاتو እግዚአብሔር ዝተመስገነ ይሁን አጀሚሩ ዘፈጸመና ልዑለ ባህሪ ፈጣሪና አምላከ ቅዱሳን ናይ ባህር ምስጋና ይብሳሐዮ ጽኒልኩም ስለሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ሕጂ ቀድሚ ናብቲ ካብዚ ምዕራፍ ዝንታይ ተማሂርና ዝብል መደብና ቀድሚ ምስግጋርና ብመዝሙር ዝተዳለኹም እንተሊኹም ሎሚ ንእግዚአብሔር በመዝሙር ከገልግሎ ትብሉ ወይ ትብላ ተለኹም ቅድሚያ ንዓኻት ክንክበኩም ብፍላይ እቶም ቅድሚ ሕጂ ዘሚርኩም ዘይትፈልጡ الراي المزمور أمناي مزمور جزينا بس إحنا لنا عندي حساب ديالك تصبمو الله خاني زغنا ملكتي هلا المزج جمر دحن مازاك بشان هذا كيتنا وحنا نبر بسم ابن ولد منفس قدس هذا املاح امين تسأل الله خبط المخاطب المزمور كبرنا املاح يكون تسأل الله وابكد ميخا نغنت بحيلخا من قدها كتمرحاني دليتيو كترد عني وأملاخ يسمع صلوتي كتنصحني هوتي كما سرتي كتفتحني كاب شجري وين كتوصعني اسأل الله وابكد ميخا نغنت بحيلخا من قدها كتمرحني دليتيو كترد عني كختلو من قدها دقفني بزقها نيدحنت ماي كتفسس نحاتياتي نخدم سس اسأل الله وابكد ميخا نخنت بحيلخا من قدها كتمرحني دليتيو كترد عني أسوار نايسي تندم سيسي تختلك كاقسقيسي مسكال حيزي كتعبكا سفركرك بابيتكا اسأل الله وابكد ميخا نخنت بحيلخا من قدها كتمرحني دليتيو كترد عني مدي بيه بعنتبو نتي أسر كخسعبو سلازوين حجزني بمنفس كابرت عني اسأل الله وابكد ميخا نخنت بحيلخا من قدها كتمرحني دليتيو كترد عني أني اللي أبونا آمين على هوت يسمع لنا ما أزاك بشان حرتنا زماري ملاقت يسمع لنا آمين توم سمعناون زماري ملاقت يسمع لنا الراي اسأل الله أبكد ميخا نخنصه بحيلخا مقدخا مرحني دليتيو كترد عني كابتا كم تقول لنا نسمع صنحنا سفيحتي أرستي كابتي بزح بحيدات جن نزي مثل نيرو مالتي تات ملالس نبرت اسأل الله أبكد ميخا نخنصه بحيلخا مقدخا مرحني دليتيو كترد عني نيس أولوت أبوتاتنا أنت عم قلهم قلي سوما زلو صلوت السا تناقرو مثل እግዚአብሔር أبز حلفة
حدا خابتهم تشعت هابتات صلوت سلازخونا رئينا نيرنا صلوت السا تناقروا مثل اكزابير اب زخوانا يخون جزيه اب سقاب يخون اب تميت اب حقوس يخون اب حزن اب بودكات يخون اب متنسى اب زخوانا جزيه كفله مخنياتو بصلوت ندحر كاب املاح تفلينا تغلالا رحيقنا رديت ون املاحون كنركباين نخلينا مو اسل الله بقدميخا نخنصح بحيلخا نقدخا ختمرحني دليتيو كتردعني سلازي منجي ناي مزمورنا كابيو زبل كلنا كنساتفو منجي ناي مزمورنا كابيو تقدميتي اسل الله اب قدميخا اسل الله اب قدميخا نتخلايتي نخنصح بحيلخا سالسيتي مقدخا ختمرحني رابعيتها دليتيو ختردعني اسل الله اب قدميخا الراي منጭ مزمورنا خابيو الراي جزينا نتقملو اسل الله اب قدميخا يسمع الله ده هو سمع الله ما مرقيتا الراي منጭ مزمورنا كابيو أبوي مرقيتا الراي ممر مزمور داويت سران حموشتن مزمور داويد أربعة اسران حمشن قصر ربعته كساب حموشتن ساب حمش اسكن ببا ممر وእግዚአብሔር ጎደናታትካ ፍልጠኒ መገድታትካ መሃረኒ ንስኻ አምላኸ መድኃኒ ኢኻ እሞ ብሓቅኻ ምርሃንን አስተምረንን ኩሉ መዓልቲ ጽበየካ ኣለኹ እግዚአብሔር መስገን አቦና ዳዊት ካብቲ ዝነበሮ ኣብ ቅድሚ ኣምላኽ እጽል ኣለኹ ኣብ ቅድሚኻ ከተንጽሐኒ ብሓይልኻ መገድኻ ክትመርሐኒ ድሌተዩ ክትረድኣኒ ኣብ ቁፅሪ ኣብ ሳልሳይ የእቲና ያለና መገድኻ ክትመርሐኒ ትብል ቃለ ሕይወት የስማዓልና መምህር እጽል ኣለኹ ኣብ ቅድሚኻ እዩ ኣብ ቀዳማይ ነገስት ምዕራፍ 18 ቁፅሪ 15 እንታይ ይብል ኤልያስ ድማ ኣነ ሎሚ ከም ዝሪኦ እታ ኣነ ኣብ ቅድሚኡ ደው ኢለ ዘለኹ እግዚአብሔር ጎይታ ሰራዊት ህያው እዩ በለይ እቲ ተባዕ ክኸውንን ኣብ ቅድሚ ኤልዛቤል ብትብዓት ደው ክብልን ዝረድኦ ዝነበረ ቅድሚ ሁሉ ኣብ ቅድሚ ሁሉ ጸገማትን ሽግራትን እግዚአብሔር ኣብ ቅድሚ ይገብሮ ስለ ዝነበረ መዝሙር ዳዊት እውን ልክዕ ምዕራፍ 16 ቁፅሪ 8 ዘልፈ ርእዮ ለእግዚአብሔር
اسمه بيمانية وقتو كما يتهوك يبل داي مالتيو نእግዚአብሔር كل ጊዜ ኣብ ቅድመ ገይረዮ بيماني ስለዝኾነ ከዓ ኣይክናወፅን እየ نእግዚአብሔር كل ጊዜ ኣብ የማነይ ገይረዮ ኣብ ቅድመይ ገይረዮ بيماني ስለዝኾነ ከዓ ኣይክናወፅን እየ ስለዚህ كل ጊዜ نእግዚአብሔር ኣብ ቅድሜና ንምግባር ንኽልተ ነገር ይረዳአና ማለት መጀመሪያ ኃጢአት ከይንገብር ካልኣይ ከዓ ኣብ ልዕልና በደል ጥልመት ዓመፅ ክፍፀም ከሎ ከይንቅየም እነ ከይንፈዲ ከይነግረምርም ከይነማርር ኣምላኽ ጉፉዓት ይሪኦ ኣሎ እቲ ብሰብ ዝብደሎ ዘለኹ ከዓ በአምላኽ ክካሓሶ ኣምላኽ ይሪኦ ኣሎ ንኽንብል ይሕግዘና ስለዚህ አቦና ዳዊት ታይሉ ዘልፈ ሪዕዮ ለእግዚአብሔር እስመ በየማንየ ውእቱ ከመ ይትሃወክ ንእግዚአብሔር ኩሉ ጊዜ ኣብ ቅድመይ ገይረዮ በየማነይ ስለዝኾነ ከዓ ኣይከንደልህፅን እየ ስለዚህ እቶም ንእግዚአብሔር ኣብ ቅድሚኦም ገይሮም ዝፅልዩ ቅድሚኦም ገይሮም ዝምስክሩ ንእግዚአብሔር እንዳረኣዩ ዮሴፍ እቲ ጻድቕ ሰይቲ ጲጢፋር ክትሓቶ ኮላ ንዓመፃ ክትሓቶ ኮላ ንርክሰት ክትሓቶ ኮላ ኣብ ቅድሚ እግዚአብሔር ይብላ ማለት ኣብ መንጎአን ኣብ መንጎእንስ እግዚአብሔር ብግርማውነቱ ነይሩ ማለት እዚ ትብልዮ ዘለኹ ኣብ ቅድሚ እግዚአብሔር ክፍፀም ዝኽእል ነገር ኣይኮነን ኣብ ቅድሚ እግዚአብሔር ከም ዝኽፍፅም ኣይክእልን ስለዚ እፅልለኹ ኣብ ቅድሜኻ ትብል ተኻላይቲ ንኽነጽህ በኃይልኻቱ ንኽነጽህ በኃይልኻ هراي أبتغل عيد سجرنا لنا نخنصه بحيلها ونا مرقيتا نشتي دخل أب إيسياس هذا 18 إيساياس هذا 18 اسكن ببيا ما ذاك الدشان هذا شعو مصو أمو نحد حدنا نما قوتي بالإجابير حاتياتكم كم شخ أقوى أنت قيحي كم برر كسعدو كم زوعوع أقوى أنت قيحي كم سعدان سمري خون إيو مين قال هيوت يسمع لنا أمين إجابير مسكن ناباي تملس شعونا نحد حدنا نما قوت ندخا فتحو سؤالو نمبلت تطابقوا له نتأكي كاباخو مارحقوا ونشعونا باي مسمو نحد حدنا نما قوت حاتياتكم كم زواوع قوان تقايحة كم برد كسعدي سلغالاتو إجابير استمسكنا يخون هراي كالوت نخنصه بحيلها تبزلا أبونا هيوتي كمان أنا خفت تليزون له سابتيا قدام يوحنس هو حادي سقعت تشعت نو قدام يوحنس سوري تشعت أكيد حادي وني قدام يوحنس كاب حادي سقعت تشعت هو التأمر استاذ جبر كا أبتشعت عند حكم ببعض كلها ولا ستنويها الرأي ده هم ببيع هو ذهب قال اتخاب مجمر تزنبر نحنا سمعنا يو اتي بعينتنا زرعنا يو اتي زتأمتنا يو داوناون درمسسنا يو بزعبا اتقال هو دما تقلصت نتاسب أبو زنبرت نعانا خا تقلصنا نيزل علم هو رئينا يا إنامو نمسكر ننقر لكم من علونا نستخدكم دما مسانا حبرت انتقل لكم إنا استزرعنا يو سمعنا يو نعخاتكم ننقر علونا حبرتنا ونمس أبونا مس ولد يسوس كريستوس يو حقوسنا من انتي خمل إلنا إذن نتصحف لكم علونا إزقابيه برهان مخانو أبوخا حانتو أقوات سلمات أب زي بلو اتخابا كابو سمعنا يعني نعخاتكم وين نقرأكم زلنا من انتي زيايا نسؤو حبرت علونا الناس أبتسلمات انت تمالالسنا نحسو حتى ون أي نقبرنينا زلنا كم تنسو أبرهان زلو أبرهان انت تمالالسنا قلنا نحد حنا حبرت علونا دما يسوس كريستوس
ወድውን ካብ ኩሉ ሓጢአት የንጽሐና እዩ ሓጢአት የብልናን እንተበልና ንርእስና ንጥብር ኣሎና እቲ ሓጥውን ኣባና የላን ሓጢአትና እንተተናዘዝና ንሓጢአትና ይቅረ ክብለና ካብ ኩሉ ዓማፃውን ከነጽሐና እሙንን ጻድቅን እዩ ሓጢአትና ኣይገበርናን እንተበልና ሓሳዊ ንገብሮ ቃልውን ኣባና የሎን ሞታታ ሽዒት ኣምር ክስታይ ገይረያ ግን ኩላን ንኸንብበን ንኽንረዳ ኢለ እምበር ሓጢአትና እንተተናዘዝና ንሓጢአትና ይቅረ ክብለና ካብ ኩሉ ዓመፃውን ከንጽሐና እሙናን ጻድቃን ብጣዕሚ ጽቡቅ ቅድሚ ዝሕጂ ዘንበብክያ አንቢብክያ ፀኒሕኪ ደም ወዱ ኢየሱስ ክርስቶስ ውን ትብል ኣለዋ ደም ወዱ ኢየሱስ ክርስቶስ ደም ኢየሱስ ክርስቶስ ወድውን ካብ ኩሉ ሓጢአት የንጽሐና እዩ አሜን ደም ወዱ ኢየሱስ ክርስቶስ ውን ካብ ኩሉ ሓጢአትና የንጽሐና እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚ ሓጢአትና እንተተኣመንና ካብ ሓጢአትና ከንጽሐና እሙንን ጻድቅን እዩ ሓጢአት የብልና እንተበልና ግን ሓሳቡ ንገብሮ ቃልውን ኣባና የለን ስለዚ ብኸመይ ምእማን ምክንያቱ እታ ጸሎት እንታይ እታ መዝሙር እንታይ እትብል ንኽነጽህ ብሓይልኻ ኣብ ቅድሚ ኣምላኽ ጠጠው ኢሉ ዘሎ ሓጢአቱ እናተኣመነ ንስኻ ናባኻ ንዝሞቱ ተንጽህ ኣምላኽ ኢኻ ኢሉ ይመጽእ ዘሎ ሰለስቲኦም ወንጌላውያን ማቴዎስ ማርቆስ ሉቃስ ማለት ማቴዎስ 8 ማርቆስ 1 ሉቃስ 5 ተቂሶሞ ዘለው ሓጻር መልእኽቲ ማለት ሰለስተ ጥቅስታት ዘለዋ ኢየሱስ ሓደ ለምጻም ከም ዘንጽሐ ይብል ካብ ከረን ክወርድ ከሎ ብዙሕ ህዝቢ ሰዓቦ ንሆ ለምጻም መጽኡ ጎይታይ እንተ ተፈቱስ ከተንጽሐን ትኽእል ኢኻ እናበለ ሰገደሉ ኢዱ ዘርጊሑ ፈትየለኹ ንጻህ ኢሉ ተንከዮ ብኡ ከዓ ካብ ለምጹ ነጽሐ ኢየሱስ ድማ ንሓደ እኳ ከይትነግር ተጠንቀቕ ኪዳዕ ርእስኻ ንካህናት ኣርኢ ንዓቶም ንምስክር ድማ እቲ ሙሴ ዝኣዘዞ መባእ ኣቕርብ በሎ ስለዚ እዚ ለምጻም እዚ ከንጽህ ከም ዝኽእል ኣብ ሓይሊ ጎይታ ኢየሱስ ክርስቶስ ሓይሊ መለኮቱ ሙሉእ እምነት ስለ ዝነበሮ ምናልባት ይፈቅደለይ ድኾን ይግባአኒ ድኾን ይኸውን ይፈትወለይ ድኾን ይኸውን እምበር ኣብ ክእለቱ እንተፈቲኻ ኢልዎ ማለት እንተፈቲኻ ከተንጽሐኒ ትኽእል ኢኻ ስለዚ ጎይታ ኢየሱስ ክርስቶስ ፈትየለኹ ንጽህ ስለዚ ትምንጪ ናይ መዝሙርና ንብሎ ዘለና እንታይ እዩ ከተንጽሐኒ ብሓይልኻ ክንብል ከለና ነዚ ነቲ ኣብ ቃል እግዚአብሔር ዘሎ ደም ኢየሱስ ክርስቶስ ከንጽሐና እዩ ሓጢአታት ተኣመና ከንጽሐና እዩ እዚ ኣብ ለምጽ ዝነበረ እሙን እምነት ገይሩ ስለ ዝመጸ ካብ ጎይታ ነጽህ ፈትየለኹ ንጽህ ዝብል ብስራትን መድኃኒትን ተገይሩሉ እዩ ስለ ቃላቱ እግዚአብሔር ዝተመስገነ ይሁን ንኽነጽህ ብሓይልኻ እታ ሳልሰይቲ መገድኻ ክትመርሐኒ ኣትብል መገድኻ ክትመርሐኒ ሕራይ መገድኻ ክትመርሐኒ ሕራይ መገድኻ ክትመርሐኒ ኣቦና ምርጌታ ሕራይ መዓዛ ቅዱሳን ዮሐንስ 11:25 መንገድን ህይወትን ኣነ እየ ብለና እግዚአብሔር ዮሐንስ 11:25 ዛጊሪ 14:6 ኣኸይትኸውን እዚኣ ኣነ ትንሣኤን ህይወትን ኣነ ትበኣይ ዝኣምን ተመተኳ ብህይወት ክነብር እያ ትብል 11:25 ዮሐንስ እስኪ ቸክ ግበሪ 14:16 ግን እንታይ ትብል ኣነ መገድን ሓቅን ህይወትን እየ ብዘይካይ ሓደ እኳ ናበቦ ዝመጽእ የልዋን ኣቦና ላትና ኣነ መስኣት ኸይድ ሕራይ እሺ ህይወቴ ኣብ ዳዊት 25 ቁጽሪ 4 እንታይ ትብል ኣላ ኦ እግዚአብሔር ጎይታ ሶሪ ኦ እግዚአብሔር
ጎይናት ጎይ ኦኬ I'm sorry ኦዝጋብሔር ጎደነታትካ እፈልጥ አፍልጠኒ መንገድታትካ ምርሐኒ በጣም ጽቡቅ አራይ እግዚአብሔር ጎደናታትካ አፍልጠኒ በመገድኻ ምርሐኒ አሜን አሜን ስለ ቃላቱ እግዚአብሔር ዝተመስገነ ይሁን ኣብ ብዙሕ ብፍላይ ኣብ መዝሙር ዳዊት ብዙሕ ኣሎ እግዚአብሔር መስገን ድልየተዩ ክትረዳእኒ እታ ናይ መወዳእታ ድልየተዩ ክትረዳእኒ ጎይታ ኢየሱስ ክርስቶስ ክትሓውዶ ትደሊ ኢኻ እንዳበለ ሓቶም ነይሩ ንሓደ ሕሙምሲ ክሓዊ ከም ዝደልሲ ኣብ ምልክት ሕቶ ዳኣቱ እዩ ስለምንታይ ጎይታ ከምኡ ኢሉ ዝሓቶም ዝነበረ ክትሓውዶ ትደሊ ኢኻ ነቶም ተረዲእዎም ዝመፁ ነፂሄ ኣለኹ ክብሎም ከሎ ነቶም ዘይመፁ ከዓ ባዕሉ እንዳኸደ ክድሓውዶ ትደሊ ኢኻ እንዳበለ ሓቶም ነይሩ እሞ ስለዚ ትደልየተዩ ክትረዳእኒ ዝብልሲ ፍቓደዩ ዝብል እዩ እታ ክትሓውዶ ትደሊ ኢኻ ትብል እንድሕር ኢናያ ዋላ ነቲ 38 ዓመት ተደኒሱ ዝነበረ ብዙሕ ዓመት ከም ዝሓመመ ፈሊጡ ክትሓውዶ ትደሊ ኢኻ ኢሉ ሓተቶ እዩ ዝብል ኣብቲ ቃል እግዚአብሔር ማለት ስለዚ እቲ ድልየተዩ ክትረዳእኒ ድልየተዩ ክትፍውሰኒ ዝብልሲ ካብኡ ቃል እግዚአብሔር ዝመፀ እዩ ማለት እዩ ዮሐንስ 5:16 ዘላ ማለት እዩ ዮሐንስ 5:6 ኢየሱስ ድማ ነቲ ደቂሱ ምስ ረኣዮ ነዊሕ ዘመን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ እዩ ስለ ቃላቱ እግዚአብሔር ዝተመስገነ ይኹን እቶም ድሕር ኢልኩም ዝመጻኹም መዝሙርና እጽልለኹ ቅድሜኻ ንኽነጽህ ብሓይልኻ መገድኻ ክትመርሐኒ ድልየተዩ ክትረዳእኒ ዝብል ነይሩ ሎሚ ኣብ 11 ፈሪሃ እግዚአብሔር ጥበብ ቅዱሳን ሓደ ትርጉምን ኣብነትን ፍርሃት እግዚአብሔር ካልኣይ ክርስቶሳዊ ኣብነት ቻልሳይ ሰብኣዊ ኣብነት ብዛዕባ ኣቦና ኢዮብን ቅዱስ ዳዊትን ከመይ ገሮም ኣብ ፍርሃት እግዚአብሔር ኣብነት ከም ዝኾኑና ነዞም ኣርእስቲ እዚኦም ሒዝና ኣምሲና እሞ ከም ፍቓድ እግዚአብሔር ካብዚ ናይ ሎሚ እንታይ ተማሂርና ካብዚ ናይ ሎሚ እንታይ ፈሊጥና ኣብ ዝብል መደብና ኢና ንሰግር ዘለና እንታይ ተማሂርና ካብዚ ሎሚ ፍርሃት እግዚአብሔር ማለት እንታይ ማለት እዩ ፍርሃት እግዚአብሔር ከም ዘለናን ዘይብልናን ብኸመይና ንፈልጥ ጠቕሚ ፍርሃት እግዚአብሔር ሳዕና እግዚአብሔር ዘይምፍራህን ሳዕብየናቱን እዚ ኩሉ ኣብዚ ርእስትና ዝጠነቐቕ ዝሓለፈን ዝመፅን እሞ ካብዚ ናይ ሎሚ ርእስትና እንታይ ተማሂርና ምክንያቱ እታ መጀመርያ ጥቕሲ ምሳሌ 8:13 ተጠቒሚታ ዘላ ብዛዕባ ፍርሃት እግዚአብሔር ሙሉእ ዝኾነ መግለፂ ኣሒዛ ዘላ ማለት ከምቲ ኣብ ምእተው ተራእዩ ዘሎ ዝኾነ ሰብ ኣነ ንኣምላኽ ፈሪሐ ክብል ይኽእል እዩ ግን ንእግዚአብሔር ምፍራሕ ንኽፍኣት ምፅላእ እዩ ኣነ እውን ኢሉ ትዕቢትን ትምክሕትን ክፉእ ኣኻይዳን ጤናን ኣፍን እጸልየ ኢሉ ስለዚ ዘናብዚያ ዘለዋ ኣብዚ ሓንቲ ጥቕሲ ዘለዋ ፍርሃት እግዚአብሔር ኣለና ድዩ የብልናን ወይ ናይ ፍርሃት እግዚአብሔር መለክዕን ትርጉምን ንፍርሃት እግዚአብሔር ፈርሕ ኣለኹ ኣብ ቤት እግዚአብሔር የገልግል ኣለኹ ቅድስ ኣለኹ ሰብኽ ኣለኹ መባእ ህብ ኣለኹ ይቆርብ ኣለኹ ከምኡ ክንብል ንኽእል ኢና ግን ብሕፅር ዝበለታ ጥቕሲ መሪሒ ጥቕስና ንእግዚአብሔር ምፍራሕ ንኽፍኣት ምፅላእ እዩ ምስ በለ ኣነ እውን ትዕቢትን ትምክሕትን ክፉእ ኣኻይዳን ቄናን ኣፍን እጸልየ ሕራይ ህይወት ሓፍትና
أنا بزي بطعمي بالزدلي قربتي كستنتنا زدلس أبكلتي أبتاني فرحات سكابي هي رفتر قصر عصرت حدن أبتاني سبقاوي أبنتن حجس إذا أنا فرحات سكابي هيرسي كمي انتاي تماهيرة باللي بالمشت زمهاركمنا مسوخ أبلايك قبرا زدلي أب هيوتي إذا أسي تفرحات سكابي هير كم تقبر زلقا تريكا تخلسي تقعداديم كزخونا نجر ننجاتيب كتوسطو خمزي بلك زخونا نجر كمت تخيل انديو تقعداديم كا بني أملاخ عين بزي أفرحاتها تلوها كاسي وتفرح لك أنو نتي الكتيف كخصدو كاب كمعا واي انتاي كحاتت تدل حجاني بزي أتمهاركوا نمنتاي كم زخونا تزمت نجر شعو اتسابك قلت أليو كردعي مالتيو زي أبطعمي كستاقيراتني كستنتنا دلي بحلف بزنهنا زلنا يحجي بخوم بطعم تماهير بل أبتاني سبعة وابنت كامي بعلو بلالو فرحة زقابير كابك آلات نلعلي بقبري التقلصت تريو خلخة بزايدة نتصق يوزر رأيك حجب زي أنا نعين تايت تبلن الذي أسي كل جزء خمو بالأبزي زنبرنا له جزء من البوليتيكا زنبرنا له جزء أملاخ يلن بقدسنا نحنا إنا نفلت بس تا فليت يم أملاخ الله زبر زلوا من تنتم هاتساويان انتاي قبرو خمزلو خين نريهم حجب زي مصحف كنا تمهرونا زم سخوم يحسبون يرندات كما خلهم سي ترى عيني مبقر السخة ونتحج ندحريت نبل زلنا ندحريت نخيد زلنا تنقبرو نبرنا تنزارو نبرنا فرحات زقابير زبها لاي نبر السوشياليزم سلز نبري كل نقرسي بجكا نحنا بس أملاخ توتالي كم زي اللي إنا نبل نيرنا حجي إذا أخذ مهرونا خلهم سي ما بحق أي خصصنا جميرة برؤيسي بناتي عيني عبتزنا بركو جزي برؤي ترى عيني حجي زيها برؤي أختري أخلي خاص بحلفين يبرحل كعب طعمي كوين الرأي نما بقى تماهيري تمسكنا ده هنعلم موقع أو يترفكو آمين آمين እግዚአብሔር መስገን ስለዚህ እቲ ካብዚ ንመሃሮ ሎማዓንቲ ከምቲ ህይወት ሓፍትና ዝበለቶ ኣብዚያ ሃይላይት ገርያ ዘለኹ ጥቕስሲ ሰለስተ ጥቕስታት ኣለዋ ቀዳማይ ሳሙኤል 19 ቀዳማይ ሳሙኤል ምዕራፍ 24 ቀዳማይ ሳሙኤል 26 እታ ቀዳመይቲ 19 ፀዊዑ ኣምፂኡ ጽቡቕ ዝገብር መሲሉ ኣብ መንደቕ ኣፀጊዑ ብኹናት ንሳሓቶ ሳኦል ንዳዊት ኣብ 24 ግን እግዚአብሔር ንሳኦል ኣብ ዳዊት የሕሊፉ ከም ዝሃቦ እንደገና ኣብ 26 እውን እቶም ምስኡ ዝነበሩ ከዓ ሎሚ ንጸላኢኻ ኣምላኽ ሕሊፉ ይህብካ ብጣዕሚ ኣምላኽ ፍቃዱ እንደዘይከውን ከም ዝገይሩ ብኢደይ ኣይመሕለፈን ተባሂሉ ከዳናግር ዝኽእል ሎሚ ይትቐትሎ ምስ በልዎ ኣቶም ደቂ ጽሩያ ስለምንታይ ከም ዝትብሉኒ ሳኦል ወይ أملاخ وسيد ووي بخال سبنبر ساول بإيدي أي موتني إلو كساب كندي كم زنحافو أنا أكبكو في النهاو إصبات إزبل مالت أبتي إجزابير زقابو أسب إدكا أي تورد اتقاتبل حق إجزابير كم إزبل نابلة نابت حق إجزابير إن أملاخ فرحين سلز نبرنبر كندي جزي كغطفو حسيبو والحنت زي بدلو خلو سلز فرحات أملاخ زبهالك أحد نتخفو زجبركا صبغ نجبار نتي نموت كاز فردسب هيوت محرت مجبار حدا كابتي أبنتاتي مالت حراي ممر سارة أنا دما مبزحت جزء بفرح جافير منبر كبد مقانو كتب قازو قليل زخونة أين تنتاشم يكونن أنا كنت كاب كل زلات نتفقم إتا لومون كتمهرونا خلقم زبال كلها زستبهال كلها بأندبت كات حاتيو ولا تصبو اندا قبركا ممزحتو جزيون سندا أنا بوغني كي حسب كو إذا زاربي مسلني
ዋላ ትፅቡቅ እንዳገበርክዎን ብዛዕባ ትፅቡቅ ዝገብሮ ዘለኹ ከማን ክዛረብ ከለኩሲ ኣስተብሂለ ኣይዛረብኒ እና ሃንሳብ ኮምፕሌኑ ንገብር ግን ኣምላኽ ትዕግስተኛን ይምህርን ስለዝኾነ ሃንሳብ ትፀገመይን ትጌጋይን ከርእየኒ ይፍትን ግን ብኣንደበት መብዛሕትኡ ግዜ ከምቲ ኣነ እውን ካልኦትን ከብልዎ ዝርዮ ክንዛረብ ክንገብር ፅቡቅ እንዳገበርናስ ክንዛረብ ከለና መብዛሕትኡ ግዜ ኣይ ቲንክ ንሽነፍ ይመስለኒ እሞ ብወገነይ ፀሎት ግበሩለይ በጃኹም እግዚአብሔር መስገን ኣብ ኩላህና ዘሎ እዩ ጎይታናን መድሓኒናን ኢየሱስ ክርስቶስ እውን በቃልካ ትጸድቕ በቃልካ ትኹነን ኢሉ እቲ ንዛረቦ ቃል ከም ዘፍርደና እውን ገሊጹ ኣሎ እቲ ብዛዕባ ንገብሮ ጽቡቕ ተግባራት ኣብነት ንኽኸውን ማለት ንኽንጀሃረሉ ንኽንራኣየሉ ዘይኮነስ ኣብነት ክኸውን ንኣብነት ንተምሃሮኽን ቀልጢፍኩም መፁ ኣነ ሎሚ ዓንዲ ቅዳሴ ከይኣተው ንጉህ አንጊሄ የመጽየ ኣነ ካብ ርሑቕ የመጽየ ንስኹም ግን ኣብ ጥቓ ቤተ ክርስቲያን ኢኹም ዘለኹም ስለዚ አንጊሄኩም ክትመፁ ኣለኩም እንተደኣ ኢልክንኦም እዚ ንጀሃራ ወይ ንምርኣይ ዘይኮነስ ነቶም ደቅና ንኣብነት ክኸውን ስለዚ ክእል ኣምላኽ ንኽብራ ኣምላኽ ኢልና ንድሕነት ካልኦት ሰባት ንመረዳእታ ኢልና ንብሎ ሕማቕ ነገር ኣይኮነን ብሓፈሻ ግን ክንቃለሶ ከም ዘለና እቲ ኣብ ቃል እግዚአብሔር ሲ ብዛዕባ ልሳን ክዛረብ ከሎስ ኩሉ ሰብ ብኸምዚ ይግዛእ እዩ ንመልሓስ ግን ዝገትኣ የለን ሕሉፍ ሓሊፉ ከዓ ካብቲ ንከተማ ዝቆፃፀርሲ አንደበቱ ዝገትእ ይብርትዕ ኢሉ ንአንደበት ምቁፅፃር ከቢድ ምኸም ዝኾነ ያዕቆብ ናብ ምዕራፍ 3 ጠቂስዎ ኣሎ ማለት እዩ ግን እቲ ከቢድ ከዓ ኣብ ቅድሚ እግዚአብሔርን بحيل እግዚአብሔርን ከዓ ቀሊል ከም ዝኾነ ሞ ናይ ኩላህና ጾሪ ንኩላህና እግዚአብሔር ይርዳአና ጽቡቕ ኣብነትዩ መምህር ሳራ አራይ ካልኦት ህይወት ሃብትና ኢድካ ሓፋቢል ክለኽኒ አንተ በይዲና ሕጂ ንዓንቱ ያቦና ሶሪ አራይ ተገመን አራይ ሎሚ እንታይ ተማሂርና ፍርሃት እግዚአብሔር ጥበብ ቅዱሳን አራይ መዓዛ ቅዱሳን አቤት ሕራይ አቦና ቃል ህይወት እስማዓልና ኩልኸና ኣሕዋትና አሜን ኣነ ካብዚ ዓለም ምሸት ድመሃርኩምናስ እንታይ ተማሂረ ፍርሃት እግዚአብሔር ዘለዎስ ኣብቲ ናይ ምርጫ ዝበልኩም አንተወይ ሰብ ክመርጽ ከሎሲ ንሓደ ሰብ ይመርጾ ምዃኑ ምክንያቱ ኣብ ሓደ ነገር ፖዚሽን ክትመርጽ ከለኻ እቲ ሰብ እውን እዚ ብቑዕ እዩ ንኸምዚ ዓይነት ፍርሃት እግዚአብሔር ኣለዎ ኢሉ ይመርጸካ ማለት እዩ ምክንያቱ በቲ ካይዳኻ በቲ ብብስተውዓል በቲ ትገብሮ ምንቅስቃሳትካ በቲ ትሕልፍ ህይወትካ ይኹን በቲ ዘለኻዮ ህይወት ይኹን ኣብ ምርጫ የቕርበካ እሞ ፍርሃት እግዚአብሔር ዘይብሉ ሰብ ከዓ ኣብ ምርጫውን ክቐርብ ከም ዘይክእል በቲ ክርስቲያናዊ ዝኾነ ሰብ ፍርሃት እግዚአብሔር ዘለዎ ይመርጽ ማለት እዩ ዋላ እጂ እንታይ ሓስብ ነይረ አንተ ከምኦት ምሁርና ከለኹም ሲ ዋላ እቲ ክርስቲያን ዘይኮነ ሰብ እግዚአብሔር ፍርሃት ዘይብሉ ኸማን ንሓደ ሌባ ከምኡ እንካ ሓዘለያ ይብሎኒ ምክንያቱ ፍርሃት ኣለዎ ሌባስ ከም ዝኾነ ስለ ዝፈልጥ ንመኒ ደኣ ኣቐምጠለይ ወይ ሒዘለይ ኢሉ ከኣምኖ ዝኽእል ነቲ ክርስቲያን እዩ ዝበሎ ሰብ እዩ እንካ ከምዚ ኢሉ ብእምነት ይኣምኖ ሌባ ከሎ ክንሱስ ግን እሙን ሰብ ከዓ ይደሊ ማለት ሕጂ ታ ፍርሃት እግዚአብሔር ሲ ዓለም እግዚአብሔር ዝፈጠረናስ ኩላና ንፈልጣ ኢና እንታይ ደኣ ስለ ዘይንጥቀመላ ገሊኡ ብሓቂ ጥቀመላ ገሊኡ ከዓ እንዳፈለጠ ከሎ እቲ እግዚአብሔር እንታይ ይጸልእ እንታይ ይፈቱ እንዳፈለጠ ከሎ ግን ነቲ ነገራት ከዓ ይውዕሎ እሞ ነቲ ሌባ ከምኡ ከም ዘይትሕዝ እቲ እሙን ምዃን ኣብ እግዚአብሔር ቀዳምነት ድሓርካ ብሰብ እሙን ኮንካ ከዓ ብሓቂ ኣሚኑ ናብ ሓደ ነገር ከብፅሓካ ከሎስ መስለጢ ምዃንካ መድማዒ ምዃንካ ኣሚኑ እዩ ዘብለካ ደሎ እሞ ኣዝዩ ጽቡቕ እዩ ተኣምኖ ሰብሲ ኩሉ ንብረትካ ከፊትካ ሊኢኻ ትኸይድ እሙን ሰብ ተደኣ ኮይኑ እሙን ተደኣ ኮንካ ምንም ዋላ ንምንታይ በቃ እቲ ገዛኻ ዋላ ብወርቂ ብዳይመንድ ተተላዕጠጠ ጨሊፉ ክወስድ ዘይክእል ሰብ ኢልካ ማዕረ ክንደይ እምነት ኣዝያ ጽቡቕቲ ምዃና
طعمت مخانا كابزئا لو مشيت زمهاركمنا تردي مو أكل سرحنا أمونات كنكون كأكذابير نقول لهنا يدقفنا آمين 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 ما أزاك بس أنا حبتنا على هيوت يسمع لنا آمين نتزقرمي له ولا تزي إمون سب إمونات يزدلي ولا فرحات أملاخ زي بقول سب فرحات أملاخ يزلوا مي أب هيوت أبونا يوسف صادق انتر عناسي يوسف جنا إلو يوسف جنا أيو زغنا على سبعي نبرة أتجيب ساوها أملاخ مسؤ خمس نبرة يفلت نبرة أتجيب ساوها عن يوسف ملو حلافنات هبوا نبرة إجزابير كأم أنت يوسف إلو أنت يوسف إلو نبيت يتجيب ساوي باري هو نبرة كندي يحواتو كندي أزمادو كلو نحدا قليا قبل على حوات قبل على كل سلطان كا ملو حلافنات كتهوا قليل نجارا يكونن مالج سلازي أبت إسربيت مساعتهون شعوني شعبك أتجزابير ذهبوا أجاريهم شعوني بيت ما أسرتي ملو حلافنات يتواهب مالتي انت يمزبلو أبوتاتنا بوتات بيت خريستيان إيوا آل يوسف زين بلا سيمات يقولوا ولا حوات خطفوا أنت دليل يوسف جن بزي شمت أيوة على المغنيات أملاخ ذي شومو سبق أنت تو أيك إلني مال كمون بعد دانيال دحرينا يوم ملو فارسن بابلونن كم برايم مينستر كوينون فارسن بابلون زمر حزن برا جناتهم نأملاخ زي فروح زي أمون زلوا سبات نساتهم ذهبوا أمون مخان سلا علامو سلا أملاخ يلو حما كم زي جبر كم زي العل كم زي التفافق نعاتهم يلو زي كونس نعلامو بعد علامة مخانو سلازي فلوتيو سلازي اتي اكزابير ترى زي كونس ولاتهم عمز فرحات أملاخ زي يقولهم سباتون أب هيوتهم أب نابرؤهم أب تكالهم أب كل نجر فرحات أملاخ زلوا كم زمرسون مو عبي مسكرنتك على هيوت يسمع لنا ما أزاك دوسان حبتنا راي كالوت كابزنا يلومين تايتا ماهرنا من البعد دحريلنا انت أتنا انت لنا فرحات اكزابير أباب قدسان ترجمن أبنتن فرحات اكزابير ترجم كريستوساوي أبنت سبعوي أبنت أيلو أب سبعوا أبنت هن لنيلو أبونا أيوبن قدس داويتن كابتن ني أيوب تمسكارالو أربعة نأملاخ زفره فزم كابكي زرحاقه أيلو اكزابير مسكير لله بعلو مالت أزي نيرو نايلوم رستنا كابز نايلومي أزي تماهيرة زيرا بيحن بلو راي قرب دقائق اللوانا ننتقملن راي حبتنا رزنت دحر جزية اللي كبت عمز تعمبوتا انت الليخي كابز نايلوم انتاي تماهيرنا يعني اللي قال هو تسمع لنا حفشاوي كلنا حواتنا قبل أرد سنحة في اللاي ممهر سارة قبل أرد سنحة نايب حقي نعي وانتين كيفني هندبتنا كنكب كم دلنا حد جيزي كي تفلتنا ملحسنا خمنا حدي تماهيري كم تي ولا تبقى عند حسبنا تبقى عند دلنا كي تردأنا بزح نسب نوجهي مقنا ومن كابس خنتنقع كم دلنا نزخ تماهير له مالتي I think نعاي كستنتنا تانيحي في اللي من برسارات بلاس بتعمي كستنتنا تانيحي نبيني مالتي جابير مسلم قال هو تسمع لنا قال هو تسمع لنا أنا وانت عبيتن تمكحتن كفو أخايدان كأنان أفن اسألي أين أنا وانت عبيتن تمكحتن كفو أخايدان كأنان أفن اسألي أين حدا جزية ولا نمجلاسون زس أجمع كان أبنتتي
اب صقام يمان اب صقام غويتا تسقيل زنبره شفتاسي اب تسقايتي ان هلوس نتقل دخمي غرو اركي ولو يخاتب المالتي جن ولدنا نبيات يوم بزعبا كمزي كقلسو كلو ملحسنا كمي قرنا خنعقبو خمزلنا أسفيهم قليس أمال لومو إግዚአብሔር مسجن بحيل أملاخ يوزكال أتنسى معاتون برخات زخون كم زدليو خاخا هنز زخيل سناي زربا دا تزاربون بر زيتا كم زرباس كابافكم عيسا قال إግዚአብሔር من باب تاريخ قدسان من باب بصلوت من باب زدلينا انت أيو أفكا ملعات لبي الزاربين سب ندحر زيناتات كسمعوا عيلو بزعبو خزاربي زقلو مالت سب كال نجار كر انت وعيلو بزعبات ريو مخنياتو سب ما يسوتيو كال نجار يقصعني تستنا ينا نقص سلازن تايلو أفكا ملعات لبي الزارب اتوم صحافتن فريساويان اللي كان كهنات بزح صبوك كزارو صبوك قبرو يدل ينيرون ويتا قن انت ايلوم وفاءات كلهم سخم يقركم صبوك تزارو بي مخنياتو انت ايلوم اف كابلبات لبي كاملات لبي الزارب سلازتي كل جزيه بزعبا قال እግዚአብሔር كنستنتن بزعبا تاريخ قدسان كنستنتن استنتنا اتزستنتنا يو سلنغسع كمتي بونا داويت كانتا يزب اندابلصل نيرو واملاخ نافي قفير جبرلو نافي قفير جبرلو دغخنا فري حلو قفير مالت منالبات تومناي ገጠር ተመክሮ ዘለና ቀፊር ማለት መሐንገጋ ማለት እዩ እዚ መሐንገጋ እዚ ክልተ ዓይነት ማለት እዩ ሓደ እቲ ቀፊር ሙሉእ ንሙሉእ ንኣፍካ ዝሽፍን ክጠቦ ወይ ከዓ ቆጽሊ ዋላ ዝኾነ ክትበልዕ ዘይኽእለካ ማለት እዩ ከም ልጓም እዚ መሐንገጋ ግን ማይ ክሰትዩ ጠጠም ክበልዑ ይኽእል እዮም ብፍላይ ንመሓሳት ወይ ነባጊዕ ንምራኾት ዝግበር እዩ ጠጠም ክበልዑ ማይ ክሰትዩ ይኽእል እዮም ጡብ ዋዲኦም ክጠቡ ግን ማለት እቲ መልሓሶም ምስቲ ትናሓጎም ኣጣቢቖም ነቲ ጡብ ስለ ዝስሕብዎ ጡብ ክስሕቡ ግን እዚ ቀፊር ማለት ካብ ማይ ዘይክልክል ካብ ሳዕሪ ዘይክልክል ጡብ ክጠቡ ዘይክእል ማለት ንሕና ከዓ ቀፊር ክብል ከሎ ቦና ዳዊት ጽቡቕ ነገር ዘዛርብ ጽቡቕ ነገር ነስታውሰሉ ንሕማቕ ነገር ከዓ ከነስታውስ ዘይኽእለና ጸጋ ኣምላኽ ወኣምላኽ ንኣፈይ ቀፊር ግበረሉ ደገኸና ፍረ ይሓሉ እንዳበለ ብዙሕ ግዜ ይጽል ነይሩ እዚ ንኣፈይ ቀፊር ግበረሉ ዝብል ኣብ ናይ ጸሎተ ሰርክ መዝሙር ዳዊት ምዕራፍ 141 ኩሉ ግዜ ብናይ ጸሎተ ሰርክ ንደግሞ ጸሎት ሲም እግዚኦ አቃቢየ ለአፉየ ወማይጾ ዘአቅም ለከናፍርየ ይትሚጦለ ልብየ ውስተ ነገር እኩይ ናፈይ ቀፊር ግበረሉ ደገኸና ፍረ ይሓሉ ምስገበርተ ዓመፃ ረሲእነት ከይገብርሲ ንልበይ ካብ ክፍኣት ሓልዎ ስለ ቃላቱ እግዚአብሔር ዝተመስገነ ይሁን ራይ ህይወት ሓብተና ኢትካሓፍ ኣቢል ክለኺ ወኒ ቁርብቲ ኣብዚኣ ካሕት አንተ ወይን ከበላ ሓሲበ ነይረ ብጣዕሚ ጽቡቕ ትመሃር ኣለና ተመስገንኹን መድኃኔዓለም ኣብታ 11:2 ክርስቶሳውነት እቲ ናይ ፍርሃት እግዚአብሔር ብፍጹምነት ዝረኣየና ግን እቲ ኣብዚኣ ብደንብ ገይሩ ስታይ ገይሩዋ ኣሎ ኣብኣ ከመልሽኩም ኣጸቢቅኩም ተብሪሂኹምልና እቲ በተዋህዶ ሓደ ኣካል ሓደ ባህሪኡ ዝኾነ ፍጹም ኣምላኽ ፍጹም ሰብ ጎይታና መድኃኒና ኢየሱስ ክርስቶስ እዩ እዚ ድማ ቅድሚ ኣብ ሓድሽ ኪዳን በኣካል ስጋ ምግሃዱ ገና ኣብ ብሉይ ኪዳን ቅዱስ ነቢያት ዝተገለጸሉ እዩ እቲ ፍርሃት እግዚአብሔር ስታ ኣብዚኣ ገሊፅዋ ዘሎስ ሓደ በተዋህዶ ሓደ ኣካል ብናቱ ባዕሉ መፂኡ ርኢና እዚኣሲ ብጣዕሚ ኣጸቢቅኩም ኣነ ብዙሕ ክስታይ ገበርኳ ንኽትበርሃልና የልዒለያ ኣጸቢቅኩም ከተብርሁልና ኢለ ክስታይ ገይረ ኣቦና እግዚአብሔር መስገን እቲ በአርአያው ኣብ ትንቢት ኢሳያስ 53 ብዛዕባ ጎይታ ኢየሱስ ክርስቶስ ክዛረብ ከሎ እቲ ትንቢታዊ ቃል እንታይ ዝብል መከራ ጸገበ ርእሱ ኣዋረደ ኣፉ ናይ ከፈተን ከምትና ማሕረድ ዝኽብከብ ገንሸል
كم تأب كلمة مقصتا السق تبالبقع عفو أي كفتن سلازي ازي تنبيتاو قال عبت حق غريبو سنبت سعيرو ببيال زبلو يا غاننت زوز نقيسار قبرا يتخفليلو أنا نقوسيلو زبل بزح كستات كخصو خلو إلاتوس انتا إلو مكالا خلي قال كتهب تخيلي خامس بولو إيسوس قنا أتي جزعي كساب زقرم حنت قالقوا أي ملسلوني سلازي كاباي تمهارو أرعتي كأسرو قدامي عبنه نانس مخانو أب وانجيل ماتيوس عسرت حدا كاب عسران شومنتن أرعتي صرو كاباي كأتمهارو ننفسهم عرفتي كترخبيهم سلازي نايز كله أبنتنا بجزء أملاخ النتو فلسوم أملاخ فلسوم سب كنسو فلسوم مدحانيت كنسو كساب موت قادا بإمنت تعزز زي بلو مالك سلغالاتو بزابير استمسقنا يخون تسمع لنا بنا هدراي زغنا حدا حتى ويرئي تنتلو قبل مو قزيناك أرارة بالو هدراي أبونا أبي ملأك السلام قال معدان هيبوم بسألوت كعزولنا نبونا ناب أو دمهرت بخبري عدم رأي بنا كأنيلي كبرن مسجانا نعم لخيخن قال هو تسمع لنا أبونا زمن أقلقلتكم يبارخ كموين مزمور زمركي عفتنا معزاخ زمر اللي ينبركي كل خن أحاتوين نتو مزمور خن نزغن مهارو زمسنا فرحاتك زي أبيهر زبلون بتقسي جركن كتسفحو حساب كنت كتقلص زمسخن دما እግዚአብሔር ዘመን አገልግሎትክን ይባርኽ ስለምንታይ ዘመን አገልግሎትክን ባርኽ ክትገልጻ ዘምስኽን ድማ ዝብል ዘለኹ ምክንያቱ ድምፂ ወዲ ተባዕታይ ወይ ካብቲ መዝሙር ወይ ካብቲ ምዕራፍ ድማ ከም ሕቶ ከም መብርሂ ስለ ዘይሰማዕኹ እሞ እንተለና ድማ ኣብ ዝመጽእ ንሕና እውን ተሳተፍቲ ክንከውን እግዚአብሔር ንኹልና ይሕግዘና ምክንያቱ ናይ መጀመርያ ጥበብሲ ፍርሓት እግዚአብሔር እያ እንዲሁ እቲ ቃል ንእግዚአብሔር ተዘይፈሪሕናዮ ክንእዘዞ ኣይንኽእልን ኢና ተዘይተኣዚዝናዮ ድማ ኣብቲ ዝተዳለወልና መዕረፊ ድማ ክንኣቱ ኣይንኽእልን ኢና ኣብታ ቁፅሪ 11.3 ሰብኣዊ ኣብነት ዝብል ኣቦና ኢዮብን ኣቦና ዳዊትን ከም ኣብነት ተጠቂሶምልና ኣምስዮም ከምቲ ኣብ ዕብራውያን 13:7 እንታይ ዝብል ነቶም ቃል ኣምላኽ ዝነገርኩም መራሕትኩም ዘክርዎም መወዳእታ ንብረቶም እና ኣቋመትኩም ኣሰር እምነቶም ሰዓቡ ሕጂ ኣቦና ኢዮብን ኣቦና ዳዊትን ሲ ብቃል ጥራሕ ዘይኮነስ ብግብሪ እዮም ዝምህሩና ዘለው እንታይ ዓይነት ፍርሓት ኣምላኽ ከም ዝነበሮም ከም ትኽበሃለና ዘምሰየ ኒ ኣቦና ኢዮብ ኣብ ምድሪ ኦፅ ፍጹም ጻድቕ ንኣምላኽ ዝፈርሕ ከም ኢዮብ የለን ኢሉ ዝመስከረሉ
እግዚአብሔር እዩ ሰባይ ኮነን መስኪሩሉ ንኣቦና ዳዊት እውን እዚ ከም ልበይ ዝበሎ ካብ ሸውዓተ ኣሕዋቱ እቲ ዝነኣሰ ብወለዱ ተረሲዑ ዝነበረ ጓሳ ኣባጊዕ ዝጓስ ዝነበረ ናብ ንግስነት ዘምፅኦ እግዚአብሔር ፍርሓቱ ርኢዩ ኣብ ልዕሊ ንጉስ ሳኦል ተቀዳማይ ንጉስ ናይ እስራኤል እውን እሱ ክቆትሎ ዳዊት ከም ዛግራ ካድን ከሎ ዳዊት ግና ኣብ ኢዱ ተዋሂቡ ከሎ እቶም ምስ ዳዊት ዝነበሩ እውን ካብዚኣ ትጥዕም መዓልቲ ካብዚኣ ትሓይሽ መዓልቲ የላን ነቲ ነፍስኻ ዝደሊ ነቲ ቀትለካ ዝደሊ ሎም እግዚአብሔር ኣብ ኢድካ ይበካ ኣሎሞ ትገብር ግበር ምስ በልዎ ንእግዚአብሔር ፈሪሑ እንታይ ኢሉ ንቁቡእ እግዚአብሔር ኣይትተንክኢ ዝብል ኢሉ ኣቦና ዳዊት ነቲ ዝረኸቦ ዕድል ኣይተጠቕመሉን እሞ ንሕና ድማ ካብዚ እንታይ ኢና ንምሃር ካብዞም ኣቦታት እንተደኣይልና ንእግዚአብሔር ፈሪሕና ነገርና ናብ ኣምላኽ እንተደኣ ገዲፍናዮ ንነገርና ኣምላኽ ኩሉ ባዕሉ ይሓልፎ ዝጎዳእና እውን ኣይክህሉን እዩ ኣብ መዝሙር ዳዊት መዝሙር 34 ቁፅሪ 7 እንታይ እዩ ዝብል ካብ 5 ክጅምራ ናብኡ ዝጥምቱ የንፀባርቁ ገፀሙን ኮታ ኣይሓፍርን እዚ ምስኪን እዚ ኣእወየ እግዚአብሔር እውን ሰምዖ ካብ ኩሉ ፀበብኡ ኣድሓኖ መልኣኽ እግዚአብሔር ኣብ ዙርያቶም ዝፈርህዎ ይሰፍር የናግፎም ከዓ መልኣኽ እግዚአብሔር ኣበይ ይሰፍር ኣብቶም ንእግዚአብሔር ዝፈርሕዎ ኣብቶም ፈሪሖም ዝእዘዝዎ ኣብቶም ንእግዚአብሔር ዝደልይዎ መልኣኽ እግዚአብሔር ኣብ ከባቢኦም ይሰፍር እሞ የናግፎም ከዓ ምክንያቱ ንእግዚአብሔር ምፍራሕ እንተደኣ ሃልዩ እቲ ንፈርሖ ኣምላኽ እቲ ብፍርሓት እንኽተሎ ወይ እንእዘዞ እንኣምኖ ኣምላኽ ድማ ከይንጉዳእ መላእኽቱ ልኢኹ ኣብ ዙርያና የስፍር እዩ እሞ ካብ ንእግዚአብሔር ምፍራሕ ዝርከብ ነገር ብዙሕ እዩ ንሰብ ምፍራሕ ኣብ መፈንጠራ ይእቱ እዩ ዝብል ንእግዚአብሔር ምፍራሕ ግና ከምዚ እንሰምዖ ዘለና እግዚአብሔር ኣብ ዙርያኻ መላእኽቲ ምሕረት ዘናግፉኻ ዝሕልውኻ ዝጓስዩኻ ዝመርሑኻ ይህበካ ይልእኸልካ ድማ ሎሚ እውን እዚ ኩነታት ኣብ ሃገርናን ኣብ ጎራባብትናን ዘሎ ናብ እግዚአብሔር ንእግዚአብሔር ፈሪሕና ናብ እግዚአብሔር ምምዕቃብ ጥራሕ ዘዋፅኣና ንእግዚአብሔር ተፈሪሕና ፈሪሕና ንዕኡ ተለሚና ፈሪሕና ድማ ናብኡ እንተደኣ እንቃዕሪርና ፈሪሕና ድማ ነገርና ንዕኡ እንድሕር ሕሊፍና ሂብና እግዚአብሔር ድማ ናብ ምሕረት ክቅይረልና ሰላም ከውርደልና
كتصبقلنا انتاي كله لإግዚአብሔር قلل كله دما أب إيدو أيو فرحات እግዚአብሔር ناي مجمريا طباب إيا لومي أب عالمنا قنا كاب እግዚአብሔር سبز فرحلو زماننا زلنا كابن እግዚአብሔር نسب تأززلو كاب እግዚአብሔር كيبلني سب كيبلني زنقسلو وانينا زلنا مو حجون نسب مفرحنا مفنت أرايقتو نእግዚአብሔር مفرح قنا بزح نجر كاب እግዚአብሔር ترخبلو نجري مو نእግዚአብሔር فرحة اتأزز نفسي نخلنا يهابنا سلخلو እግዚአብሔር أملاخنا مسجانا يبصحيو أجميرو زفتسمنا أملاخنا زتمسجنا يخون كابزي كنمهارو زمسنا دما ننفسنا زخون قال حجنا دما أفرحت أملاخ نأملاخ فرحنا دما أما قد خنصنا እግዚአብሔር نخلنا يحجزنا إتا قدام تدالي هلنا زلا درار مشت ناي حصور ناي قصري بيت كريستيان ገንዘብ ንምእካብ ድማ ንሕና ኣይንረስዕ ንኻልኦት ድማ ናይ በረኸት ተኻፈልቲ ክኾኑ ነዘኻኽር ንፅባሓይቱ ሰንበት ስለ ዝኾነ 4 ተጀሚሩ ሰዓት 10 ድማ ክዕፆ እዩ ዘሎ እቲ መደብ እሞ እግዚኣብሔር ካብ ዘይተፀበናዮ ካብ ዘይሓሰብናዮ ሕማቕ ነገር حدقا حمام حليو أصليلو دما ناشعو معلتي سبات اقبرنا نخلكم زمن أقلقلتكم يبارخ بصولة مدبنا كنعصو كلنا حنساب كابز الزلنا يو حفنبل من سلام زصلة صلاة كم بحدش كل نزحس እግዚአብሔር رب قويتانا مدحنا يسوع كريستوس من سلام زحمت اللي كل زخونات قدس بيت كريستيان لمنا لنا قبل الهدب مؤمنان بزح سلام كهب نقول سلام سلطان ذلو እግዚአብሔር أملاخنا أيو من سلام صليو أب سمايات تنبر ربنا سمكاي قدس من بستخات تمسا فاركام تاب سمايكم دمان بريخون علات انجرانا لما هبنا احنا نزودلنا بدلنكم زحدقنا لهم بدلنا نعوسانا دقلنا كوكفاد احنا ننبر فتناي تأتونا نقسين حايلين كبرين نزل عالم ناتك إما أمين وزيت يا مريم بناك قدس جبريل ملاك سلام لك له حلنا خدن قليخي بسكاخون دنقليخي هدى جابير توات قويتا سراوي سلام لك له الشغي كابعان السبرفتي خيف ركر صوم برهيو وملتا تسقى جابير مساقئي وفسيت الدس يولكي حتى يتناق سريع لنا نفتو ودخ إياس كورساس مانتانا محرات لمن لنا أمين ونقول التحجي جابير لمن كان مال دكنا لنا ونقول سلام حبنا كل يبقى خم أو جابيرات بيننا سقى خمنا فصلنا جاكان نفلت بعد أملاخ بلنا ما قدسم كان نسمن سوعنا لنا أبسما يزول الله نسخة سلام كعبد نفسي كلنا حدر أبزع على من دمارنا بسلام حلو نقول لهم راح تنسى السلطان بقدسم كان سلام أبوهم أبزريانا نزول مكان تازاب كأمخرات أما تاونا مسانا نزول قراوتنا بقول سلام حلوهم وهدوم بقون عني وقت النبرين وكل سنة يملكوا دما ناخان جابير بمفرح بياونت من ركبن
ክርስቶስ مسؤنس منفس قدس مسغانا صنعتم بو زلكا لمن كل ساعه نزل عالم امين قدوس قدوس قدس እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍካ ድማ ንዘለ ዓለም ትነብር ስራኻ ሞኻ ምስራቅ ሳማራት ካብ ሰሜን ክሳዕ ደቡብ ስምካ ንዘለ ዓለም ተመስገነ ይኹን ናይ ዛማዓት እዚኣ ሰባት ጌርካ ናይ ጉባኤ እዚ ተኻፈልቲ ስለ ዝገበርካና ድማ ክብርን ምስጋናን ንዓኻ ይኹን ተዘብፃሕናየ ጸሎት ስኻ ትሰምዖ እቲ ክትመራልና ፀናሕኻ ቃልካ ድማ ንሕና ድማ ክንሰምዖ እስኻ ሓግዘና እዚ ጉባኤ እዚ ናብ ሰማይ ዘጠምተና ንሰም ሰማያውያን ጉባኤ ቅዱሳን ደጸምብረና ግበረና ቃልካ ፈሊጥና ንዓኻ ክንፈልጥ ነገድኻ ክንፈልጥ ድማ ስኻርድአና ቃልካ ምፍላጥ ጥራሕ ንጽድቂ ይኮነናኒ ካይዳ ነቲ ንፈልጦ ክንገብሮ ነቲ ንፈልጦ ምሳኻ ከፋልጠና ነቲ ንፈልጦ ቃልካ ድማ እንገብሮ ከፍልጠና ንስኻ ሓግዘና ነቲ ንጠቕሶ ጥቕሲ ዝያዳ ኩሉ ኣብ ህይወትና ኣብ መዓልታዊ መናብሮና ክረአ ስኻ ርድአና ከምቶም ኣቦና ኢዮብን ኣቦና ዳዊትን ብኣብነት ዝገልጹ ንሕና ድማ ናይ ዘመንና ኣቦና ኢዮብ ናይ ዘመንና ኣቦና ዳዊት ክንከውን ኣብ ቅድሚኻ ስኻ ሓግዘና ዘለዎ ኩነታት ሽግርን መከራን ውግእን ወረ ውግእን ድማ ስኻ ቁረልና ይኣክል በለና ነቲ ተጀሚሩ ዝበሃል ዘሎ ዘተ ኣብ ሳውዝ ኣፍሪቃ ድማ እግዚአብሔር ኣምላኽና ስኻ ኣብኡ ክትርከብ ንዓኻ ንቅድመካ መንፈስ ቅዱስ ካልእካ ነቶም ዳይነትን ነቶም ዓረቕትን ነቶም ሰብ ነገር ተዓረቕትን እግዚአብሔር ኣምላኽና ንልቦም ማረኽ ኩሉ ዝፈስስ ዘሎ ደም ክስቆሮም ስለ ሰላም ክሓስቡ እግዚአብሔር ኣምላኽና ወረ ሰላም ኣስማዓና ኣብ ሰላም ኩሉ ኣሎ እሞ ሰላም ሃበና ተዓሪቆም ሰላም ኮይኑ ክንሰምዕ እግዚአብሔር ኣምላኽና ፍቃድካ ይኹነልና ፍቃድካ ይኹነልና ፍቃድካ ይኹነልና ነፍሲ ሓፍትና ነፍሲ ባርያኻ ሄለን ናይ ነፍሲ ዕረፍቲ ሃበልና ስብዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ አንበረልና ኣና ድማ እግዚአብሔር ኣምላኽና ካብ ከምዚ ዓይነት ሓደጋ ሓልወና እንጽውዓሉ ካብዚ ዓለም እንኸደሉ መዓልትን ሰዓትን ኣይንፈልጥና እሞ ኩሉ ግዜ ድማ ተዳለና ክንከውን ንስኻ ሓግዘና ትብለና ክንገብር ድልዋት ኮይና ነቂሕና ክንጽበየካ ሓይል ሃበና ብናይ ኣዴና ቅድስት ድንግል ማርያም ኣመላድነት ብናይ መላእክት ተራዳእነት ናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፍለየና ኩሎም ወሊድና ንዕብዮም ዘለና ባርኻልና ንዓኻ ዝኾኑ ግበረልና እግዚአብሔር ኣምላኽና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋል ንሕና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ይኽድ ስጋኹን ድንግል ይኽድ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ እስኻ ከዓ ንስ ብርክቲ ይኽፍረ ከርስኦም ብርኾም ተጸጋ እግዚአብሔር ምሳኸ ኢዮብ ስትደስ በልኪ ኃጢአትና ክሰሪየልና ናብ ፍትወቱ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስለ ጊዜና አምላከንም ዳን ኢየሱስ ክርስቶስ ካኒጋ ካና ሰራያት ያደምሳሲ አበሳ ወልዱ ለብሩከሳተ ብርሃን አንተማ ወይ ካናት ወይ ደቆናት ራን ሳይዱ ጸናት በስምክም ኩኑ ፍታህነውን ጻህነ ይረሰን ብላን ሰማያት እግዚኦ መሐረነ ክርስቶስ መልአክ ሰርተፈልተ እግዚኦ መሐረነ ክርስቶስ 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 ዝሓለፈ መሐረና ብዝመጽሐልወና በአፉን መንፈስ ቅዱስ በእንተክተ ማርያም መሐረነ ክርስቶስ በእንተክተ ማርያም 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 መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ አሜን። ቃል ህይወት እስማዕልና ቦታትና ድሓን ትደሩ ቦና ምርጌታ ቦና ቀሽ ተወልደት ንስእ ኩልኩም ድሓን ትደሩ አሜን አሜን አሜን። ዘመን አገልግሎት ክንባርክ እግዚአብሔር አሜን። ቃል ህይወት እስማዕልና አቦታትና ሁሉም አሜን አሜን። ሁላህና ቃል ህይወት እስማዕልና ሙላሐተና እድመጠና አሜን። ቃል ህይወት እስማዕልና አቦታትና
امين الله قال هيوت يسمع لنا قال هيوت يسمع لنا بروخ ليتي امين امين سلام ليتي كلكم حزب እግዚአብሔር ነዝ ቅዱስ ቤተ ክርስቲያን ትህቦ አገልግሎት አብዘዝ ዘለኹም ኾንኩም ግዚኹም አዋሃሂድኩም በጥብዓትን በአንቃድዎን ክትካታተልዎ ዘምሰኹም ቅዱስ ቤተ ክርስቲያን እሴተ ጻድቃን አስበተ ፍታን ይኽፈልኩም ትብል ቅዱስ ፍቃዱ ኮይኑ ንዝመጽእ ጉባኤና ብድሓነ ሰላም ዓቂቡ بقدس أجواء خنرخب نا إجزاهير قدس فقادي خنالنا سلام ليتي سلام حدرو آمين دحن حضور كلكم أبوساتنا صدق تماهرنا اللهم صل على እግዚአብሔር ተመስገን ይሁን። آمين ብሩክ ለይቲ آمين